ሃሌሉያ፣ ሃሌሉያ። ተመስገን፣ ተመስገን ጎይታ። ምስጋና ስለ ዝግባእካ ተመስገን። ዕቤት ስለ ዝግባእካ ተመስገን። ኣምልኾ ስለ ዝግባእካ ተመስገን። እሺ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ኣብ መንፈስ ጸሎት ከለና እስከ ሓደ ክፍሊ ካብ መጽሓፍ ቅዱስ ከንብብ እየ እሞ ሓቢርና ክንጽሊ ኢና። ኣብ ሮሜ ምዕራፍ 5 እየ ከንብብ፣ ካብ ቁጽሪ 12 ገጸይ። ክትከታተሉኒ እግዚኣብሔር ይመስገን። ምናልባት ኣብቲ ስክሪን እውን ክጽሕፍዎ ስለ ዝኾኑ፣ ስለዚ ኸኣ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ከኣ ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ካብ ኣዳም ጀሚሩ ክሳብ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት እውን ዘይገበሩ እውን ሰልጠነ። ኣዳም ከኣ ምስሊ እቲ ዝመጽእ እዩ፣ ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ፣ እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበትን ጽድቅን ተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ብዙሕ ክገዝኡ እዮም። እስከ ሓቢርና ክንጸሊ ኢና እሞ እግዚኣብሔር ይመስገን። ኩሎም ገይሾም ዝቐነዩ ኣሕዋትና ካብ ርሑቕ ካብ ቀረባ እግዚኣብሔር ይመስገን። እስኪ እንኳ ደሓን መጻኹም በሉልና። እግዚኣብሔር ይመስገን። ክብሪ ንኣምላኽ ይኹን። ብደሓን ኣእትዩ ብደሓን ዝመልስ እግዚኣብሔር እዩ እና እግዚኣብሔር ይመስገን። ዘይመጹ ሓደ ክልተ ህልውና ኮኑ እዮም። ንዕኦም እውን እግዚኣብሔር እሙን እዩ። ክብሪ ንኣምላኽ ይኹን። ሎማዓንቲ ሓደ ክልተ እውን ኣለዉ ዝበኾሩ፣ ጎይታ ይባረኽ። ርኢ ኣለኹ ዝበኾሩ እውን፣ ንኩሎም ዝበኾሩ እውን ኣንዥዋል ባባ በኺሩ ኣሎ። ደሓን ክኸውን ተስፋ ገብር። እሺ፣ ጎይታ ይባረኽ። እስከ እምበኣር ሓቢርና ንጸሊ። ክብሪ ንኣምላኽ ይኹን። ሃሌሉያ። ጎይታ ስለ ኣባና ዘሎ ፍቕርኻ፣ ስለ ዓላማኻ ተመስገን፣ ስለ ምኽርኻ ተመስገን። ሕጂ ኸኣ ተኣኪብና ኣለና ክትምህረና እግዚኣብሔር። ከም ዘለናዮ ከይንምለስ ርድኣና። ብኢየሱስ ክርስቶስ ስም እግዚኣብሔር ኣብ ጸሎትና ምሳና ጸኒሕካ ኢኻ። ኣብ ኣምልኾና ምሳና ጸኒሕካ ኢኻ እሞ ጎይታ ክብሪ ንበካ ኣለና። ህላውነትካ ነዚ ቦታ መሊእዎ ስለ ዘሎ እግዚኣብሔር ብግርማኻን ብክብርኻን ኣብ ማእኸልና ስለ ዘለኻ ተመስገን። ሕጂ ድማ እግዚኣብሔር ብቓልካ ተዛረበና። ክንሳገረሉ ንቓልካ ተዛረበና። ኣብ ዘለናዮ ኣይትሕደገና። ብኢየሱስ ክርስቶስ ስም ኣብ ዘለናዮ ኣይትሕደገና። ሎሚ ንግሆ ብኢየሱስ ክርስቶስ ስም እግዚኣብሔር ነዚ መልእኽቲ ዝሰምዑ ኩላቶም ኣብ ርሑቕን ኣብ ቀረባን ዘለዉ ብቓልካ ጌርካ ክትሳግረና እግዚኣብሔር። ጎይታ ካብ ዘለናዮ ክትንቀሳቐሰና እግዚኣብሔር። እግዚኣብሔር ካብ ክብሪ ናብ ክብሪ ከሳግር ዝኽእል ቃልካ ክትልእኸልና ናባኻ ንምዕቆብ ኣለና። ጎይታ ቃልካ ምሳኻ እዩ ዘሎ። ንሕና ናትካ ኢና፣ እዚ ግዜ ናትካ እዩ፣ እዚ ቦታ ናትካ እዩ። ብኢየሱስ ክርስቶስ ስም ንስኻ ኩሉ ተቆጻጸሮ። ኣብ ማእኸልና ንስኻ ዘይትፈልጦ ነገር ኣይሃሉ። ብጎይታ ብኢየሱስ ክርስቶስ ስም ሎሚ ብርሃን ንመርጽ ኣለና። ንጸልማት ንኽሕዶ ኣለና፣ ንብርሃን ግን እንደገና ሎማዓንቲ እግዚኣብሔር ከምቲ ኩሉ ሳዕ ኣብ ማእኸልና ንዓኻ ንእውጀካ ኣለና። ንዓኻ ንብርሃን ንመርጸካ ኣለና እግዚኣብሔር። ብብርሃንካ ብርሃን ኣርእየና እግዚኣብሔር። ብጎይታ ብኢየሱስ ክርስቶስ ስም ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ኣይትከልከል። በቲ ተፍቅሮ ወድኻ ብኢየሱስ ክርስቶስ ስም ኣሜን። ጎይታ ይባረኽ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ እንመሃሮ ጎይታ ከም ዝረድኣኒ፣ ኣብቲ ኣቐሚጠዮ ስለ ዘለኹ፣ ከቐምጠልኩም እየ ጽሑፍ። ምናልባት ኣርእስተይ ወንጌል ሓይሊ ኣምላኽ ንምድሓን ዝብል እዩ። እግዚኣብሔር ወንጌል ሓይሊ ኣለዎ። ከመይ ዓይነት ሓይሊ ምዃኑ ሎማዓንቲ እስኪ ክንመሃር ኢና እሞ ኣብ ግልና ከመይ ኢልና ናይዚ ወንጌል ሓይሊ ከመይ ምዃኑ ከመይ ኢልና ከም ንስዕር፣ ብኻልእ ኣዘራርባ ወንጌል ሓይሊ ስለ ዘለዎ ወንጌል ካብቲ ሓይሉ እተላዕለ ካብ ሰዓርቲ ክንበልጽ ይገብረና እዩ። ባዕሉ መጽሓፍ ቅዱስ እንታይ ኢሉ ኣሎ? ካብ ሰዓርቲ ኣጸቢቕና ንበልጽ ኢሉ። ኣሜን። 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 የሱስ ጎይታ እዩ። ስለዚ መጽሓፍ ቅዱስ ኣብ ሮሜ 1:16 እንታይ ኢሉ? ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እዩ። ተተድልየኒ ሎማዓንቲ እታ ሓይሊ ኣምላኽ እትብል እያ። ሕጂ ክልተ ነገር ኣለዋ ኣብኣ። ሓይሊ ኣምላኽ ንምድሓን እዩ ዝብል ቃል ኣሎ። መጀመርታ እታ ምድሓን ትብል ቃል ክወስዳ እየ። ወንጌል ሓይሊ ኣምላኽ ንምድሓን እዩ። ስለዚ ዝተቐበልናዮ ወንጌል ሎማዓንቲ ንየሱስ ክርስቶስ ከም ናይ ብሕቲ መድሓኒኹምን ጎይታኹምን ዘይተቐበልኩም እንተ ኣለኹም ኮይንኩም ወንጌል እንታይ ማለት ምዃኑ ሎማዓንቲ ክንመሃር ኢና። እቶም ኣመንቲ ኣብ ቤት እግዚኣብሄር ዘለና ኸዓ ኣጽዋርና እንደገና ክንጥቀመሉ ኢና። ቀስ ኢልኩም ክትዕገሱኒ ኢኹም እሞ ጎይታ ይባረክ፣ እግዚኣብሄር ክምህረና እዩ። እምበኣር እዚ ቃል እዚ ምድሓን ዝብል ቃል ኣብቲ ናይ ግሪክ ቋንቋ ከይደ ርእየዮ እንታይ ከም ዝብል፣ ሶተርያ ዝብል ናይ ግሪክ ቋንቋ እዩ። እዚ ኸዓ እንታይ ማለት ይመስለኩም? ወልፌር ወይ ከዓ ድሕንነት፣ ናብራ፣ ፕሮስፔሪቲ፣ ጽቡቕ ልሙዕ ዝኾነ ናብራ፣ ደሊቨራንስ፣ ምድሓን ካብ ኩሉ ክፉእ፣ ካብ ኣጋንንታዊ፣ ካብ ጸቕጢ፣ ካብ ዝተፈላለየ ናይ ሰይጣን ዝመጽእ ፍለጻ ምድሓን፣ ፕረዘርቬሽን፣ ምሕላው፣ ምዕቃብ፣ ሳልቬሽን፣ ምድሓን፣ ሴፍቲ፣ ካብ ዝኾነ ክፉእ እግዚኣብሄር ክሕልወካ ከሎ፣ እዚ ኣብቲ ስትሮንግ ኮንኮርዳንስ ዝበሃል ዲክሽነሪ ረኺበዮ። ምናልባት እዛ ቃል እዚኣ ጳውሎስ ክጥቀመላ ከሎ እንታይ ኢሉ ከም ዝጠቀመላ ኣብ ታሕቲ ናይ ወንጌል ሓይሊ እዩ ዘድልየኒ፣ ነገር ግን ካብዚ ናይ ወንጌል ሓይሊ ዝተላዕለ እቲ ሓይሊ ኣብ ህይወትና ክዓዪ ክጅምር ከሎ ንዓና ንዓኻትኩም ናብ ኣመንቲ እዚ ዘንብቦ ዘለኹ ወልፌር ዝብል ወይ ድማ ድሕንነት ዝብል፣ ምዕቃብ ዝብል፣ ሰላም ዝብል፣ ዕረፍቲ ዝብል ወይ ድማ ናይ ህይወት ትርጉም ዘለዎ ናብራ ንምንባር የብቅዓና። ሕጂ ኣየናይ ግን ክርስትያን ክነብር ከሎ ናይ ብሓቂ ወንጌል ዳግም ዝተወልደ ሰብ ካብ ምንታይ ይድሕን መስለኩም? ወንጌል ሓይሊ ኣምላኽ ንምድሓን እዩ ክብል ከሎ ካብ ኩሉ ብፍላይ እኳ ወልፌር ዝብል ቃል ድሕንነት ማለት እዩ። ካብ ኩሉ ክፉእ ናይ ኣጋንንቲ ይሕልወና፣ ልዕሊ ኩሉ ድማ ካብ ሓጢኣት ይሕልወና። ከመይ ገይሩ ምዃኑ ክርእየኩም እየ። ካብ ኩሉ ክፉእ ዝመጽእ ፍለጻ ከመይ ኢልና እዚ ወንጌል እዚ ሒዝና ከለና ክንሰዓር ከለና ዲያብሎስ ክስዕረና ከሎ ዘይመጽሓፍ ቅዱሳዊ ምዃኑ ሎማዓንቲ ኣጽዋርና እውን ኣውሪድናዮ እንተ ደኣ ኮይንና እንደገና ኣጽዋርና ኣስተኻኺልና ከመይ ኢልና እዚ ናይ እግዚኣብሄር ምድሓን ሓይሊ ኣምላኽ ከም ንዓጥቕ ንዕየ ክርእየኩም። እታ ኣብኡ ዘሎ እቲ ሓይሊ ዝብል ዱናሚስ ዝብል እዩ። እዚ ኸዓ ዓቕሚ፣ ክእለት፣ ተኣምራታዊ ሓይሊ ኣብ ውሽጢ ሰብ ማለት እዩ። ንኣብነት ጎይታ ነቶም ክልእኾም ከሎ ነቶም መኽሊት ሂቡ ከከም ዓቕሞም፣ ከከም ዓቕሞም ዝብል ከከም ዓቕሚ እዩ ዝብል እዩ። ስለዚ ዱናሚስ ዝብል ዓቕሚ ክእለት ክኸውን ከሎ ኣብ ገሊኡ ድማ ንማርያም ሓይሊ እቲ ልዑል ከጽልለልኪ እዩ። ሓይሊ ዝብል ቃል ዱናሚስ እቲ ልዑል፣ ዱናሚስ እግዚኣብሄር፣ እዛ ሓይሊ ዝብል ተኣምራታዊ ሓይሊ ማለት እዩ። ኣነ ንስኻትኩምን ወንጌል ሓይሊ ኣምላኽ እዩ፣ ተኣምራታዊ ሓይሊ ኣለዎ። ንድንግል ጥንስቲ ዝገብር፣ ንመኻን ዘውልድ፣ ንኣረጊት ጓል 90 ዓመት ማህፀና ዝሞተ፣ ተስፋ ዝቆረፀት፣ በዓል ቤታ እውን ወዲ 100 ዓመት ዝቐረበ፣ ሓይሊ ኣምላኽ መፂኡ እንደገና ኣተንሲኡ ውላድ ዝህብ ሓይሊ ኣለዎ ወንጌል። ወንጌልና ሕጂ ምስ ናይ ሰብ ኣይኮነን። ወንጌል ክንቅበሎ ከለና እዚ ዱናሚስ ዝብል ቃል ዘይከኣል ነገር ናይ ምግባር ተኽእሎ ዘለዎ ሓይሊ ማለት እዩ። ሓደ እንታይ ኢልዎም ጎይታ መስለኩም? ነገር ግን ኣብ ኢየሩሳሌም ጽንሑ፣ ካብ ሰማይ ሓይሊ ዝብል ቃል ዱናሚስ ሓይሊ ምስ ትቕበሉ ግና፣ እዚ ሓይሊ እዚ የመስክረካ፣ ደገ ውፅኡ ትምህርትን ተኣምራትን እናገበሩ ክኸዱ ዘኽኣሎም ንሃዋርያት እዚ ሓይሊ እዚ እዩ። ወንጌል ሓይሊ ኣምላኽ ንምድሓን እዩ ዝብል ዘሎ ቃል። ሕጂ እዚ ሓይሊ እዚ ኣመንቲ በዛ ሓይሊ እዚ ገይሮም ዕሩፍ ዝኾነ ህይወት፣ ትርጉም ዘለዎ ህይወት ንኽነብሩ የኽእሎም እዩ። እምበኣር በዚ እየ ክዛረብ ሎማዓንቲ። ሓደ መዓልቲ ጎይታ ክምለስ ከሎ ወዲ ሰብ ድማ ኢልዎም ብግርማን ክብርን ተጎልቢቡ ክመጽእ ከሎ ክትርእይዎ ኢኹም። ብሓይልን ብግርማን ዝብል እዩ። ሓይሊ ዝብል ጎይታ ኣብ ውሽጡ ተኣምራታዊ ናይ ዘለዓለም ሓይሊ ዘለዎ ዘሰይም። እዚ ሓይሊ እዚ እቲ ጎይታ እውን ክምለስ ከሎ ንጸላእቱ ዝስዕረሉ፣ ዲያብሎስ ምስ ኩሎም መላእኽቲ ኮይኖም ክዋግእዎ ከሎ ካብ ኣፉ ብዝወፅእ ሓዊ እትበልዖም፣ እዚ ሓይሊ እዚ ኣብ ናይ ወንጌል ሓይሊ ንሱ እዩ ማለት እዩ። ስለዚ ወንጌል ተቐቢልና ክንብል ከለና፣ ተኣኪብና ክንብተን ከለና ሃይማኖታዊ ሪቹዋል ዘይኮነ፣ ኣብ ማእኸልና ሓቀኛ ተኣምራታዊ ሓይሊ ዝገብር ሓይሊ፣ ንመኻን ውላድ ዝህብ፣ ንዓይነ ስውር ዓይኒ ዝህብ፣ ሕልቅነታትን ስልጣናትን ዘንቀጥቅጥን ዘንበርክኽን ኣብ ማእከልና ሓቀኛ ሓይሊ ኣምላኽ ዝገልጽ እዩ ማለት እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እዚ ሓይሊ እዚ ከመይ ኢልና ከም ንጥቀመሉ ሎማዓንቲ ብምሳሌ ገይረ ከርእኩም እየ፣ ርግጸኛ እየ። ኣነ ንባዕለይ መንፈስ ኣምላኽ በዚ ነገር እዚ ከመይ ኢሉ ኣብ ናብራና፣ ኣብ ህይወትና፣ ኣብ ሓዳርና ከመይ ኢልና ከም ንጥቀመሉ፣ እዚ ሒዝና ከለና ተሰዓርቲ ክንከውን፣ እዚ ኣብ ክርስቶስ የሱስ ዘሎ ዱናሚስ ዝበሃል ተኣምራታዊ ሓይሊ ኣባና ሓዲሩ ከሎ ተሰዓርቲ ክንከውን ፍቓድ ኣምላኽ ኣይኮነን። እምበኣር መጀመርያ የሱስ ክርስቶስ ናብ ምድሪ መምጽኡ ኩላህና ከም ንፈልጦ ንሱ ንህዝቡ ካብ ሓጢኣቶም ከድሕኖም እዩ ዝብል ቃል እዩ። ሽግርና ናይ መጀመርያ ትፈልጡ ኢኹም፣ ናብዚ ሽግር ኩሉ ዘውደቐና ሓጢኣት ዝበሃል እዩ። ሓጢኣት፣ ዓለም ብዘይ ሓጢኣት ኮላ ኩሉ ሰላም ነይሩ። ሓደ መዓልቲ ግን ሓጢኣት ናብ ዓለም ምስ መጸ ሽግር መጺኡ። ስለዚ ድማ ብዘይ ወንጌል ሰብ ቀቢጸ ተስፋ ኢለ ኣለኹ። ብዘይ ወንጌል ተስፋ የብሉን። ኣብ ዓለም ሞት ይገዝእ ክብል ከሎ፣ ኣንቲ ኣንቢበልኩም ነይረ፣ ኣብ ዓለም ሞት ይገዝእ ኣሎ። እዚ ዝገዝእ ዝብል ቃል ኣንተወይ ዘንበብክልኩም፣ ወይ ከዓ እዚ ሓይሊ እዚ ዝገዝእ ዝብል ቃል ካበይ መጺኡ መስለኩም? ንምንታይ ይገዝእ ኣሎ መስለኩም? እዚ ሓይሊ ኣምላኽ እዚ ተዘይዓዩ ሰብ ኣብ ሞት እዩ ዝነብር። ሕጂ ክልተ ነገራት ክርእየኩም እዩ ዳሕራይ። እቲ ቀዳማይ እንታይ ይመስለኩም? ብዘይ ሓይሊ ኣምላኽ፣ ሓይሊ ኣምላኽ ከመይ ገይሩ ከም ዘግዝኣና ኣባና ከም ዝሰርሕ እዩ እቲ ዕላማይ። ነገር ግን ነዚ ክንገብር ከለና ዝገዝእ ዝብል ቃል ኣሎ። ኣብ ዓለም ሞት ይገዝእ ኣሎ። ኣብ ዓለም ክልተ ሰለስተ ዓይነት ሞት ኣሎ። ስጋዊ ሞት ኣሎ፣ መንፈሳዊ ሞት ኣሎ፣ ሓንሳብ ሓንሳብ ነፍሳዊ ሞት እንብሎ ኣሎ። ስጋዊ ሞት ኩሉ ሰብ ዝሞቶ፣ እንቐብሮ፣ እነፋንዎ ብስጋ ዝሞቶ እዩ። እዚ ብሰንኪ ሓጢኣት ናይ ኣዳም ዝመጸ እዩ። እቲ መንፈሳዊ ሞት ድማ ብዘይ ምንስሑ ሰብ እንደገና ናይ ዘለኣለም ሞት ካብ ኣምላኽ ተፈልዩ ዝሞቶ እዩ። ወይ ከዓ ኣብ ፍርዲ ዝነብሮ። እቲ ሳልሳይ ግን ነፍሳዊ ሞት ዝበሃል፣ እቲ ቀንዲ ኣነ ንስኻትኩም ክነስተውዕለሉ ዝግብኣና፣ ኣብዛ ዓለም ከለኻ ብተስፋ ምቑራጽ፣ ብጭንቀት፣ ብመከራ፣ ዲያብሎስ ብሕልሚ እናጨነቐካ፣ ስትረስ እናገበረልካ፣ ዲፕረስ እናገበረካ፣ መገድኻ እናዓጸወ፣ እናሳደደ፣ ርእስኻ እናተሓለለት ተስፋ ዘይብሉ ናብራ ክትነብር ከለኻ፣ እዚ ሞት እዚ እውን እዩ ማለት እዩ። ክርስትያን ቀንዲ ሞቱ እቲ ስጋዊ ሞት ጥራይ ኣይኮነን፣ ናይ ዘለኣለም ሞት ክልቲኡ ድሒንና ኢና። ነገር ግን ኣብዚ ምድሪ ከለና፣ እቲ ቀንዲ ዘድልየና ኣብዚ ምድሪ ከለና ክንድሕነሉ ዝግብኣና፣ ናይ ወንጌል ሓይሊ ተጠቒምና ክንወጻሉ ዝግብኣና ነገር ኣሎ። ንሱ ኸዓ ኣብዚ ምድሪ ወልፍታት፣ ዝተፈላለየ ወልፍታት፣ ደቂ ህዝብና ሒዝዎም ዘለዉ ዝተፈላለየ ወልፍታት ኣሲሩ ኣርዑት ኮይኑ ከይደለይዎ ከለዉ እናገበሩ እናገበሩ ከም ዝኸዱ ዝገብር ስኽራን፣ ምናልባት ናይ መስተ እሱራት ዝገብር፣ ናይ ሓሽሽ፣ ናይ ዝተፈላለየ ነገር እሱራት ዝገብር፣ ብዝተፈላለየ ሓጢኣት ኣትዒቱ ዘንብር፣ እዚ እውን ሞት እዩ። ዝገርመኩም፣ እዚ እውን ይገዝእ እዩ። ነገር ግን እዚ ክሳብ መዓስ ከም ዝገዝእ ከርእየኩም እየ። ሕጂ ሞት ገዚኡ እዩ፣ ሓጢኣት ገዚኡ እዩ። ብሰንኪ ናይ ኣዳም ሓጢኣት እዩ ዝብል ዘሎ። እቲ ቀዳማይ ኣዳም ስለ ዝሓጥአ ሓጢኣት ይገዝእ ኣሎ። ከመይ ገይሩ ከም ዝገዝእ ከርእየኩም እየ ጽኒሕ ኢለ። ሓጢኣት ስለ ዝገዝእ ከዓ ሞት ይገዝእ ኣሎ። ሕጂ ኣብ ዓለም ዘለዉ ደቂ ሰባት ኩሎም ሃብታማት፣ ተጨኒቖም፣ እዞም ኩሎም ዝና ዘለዎም፣ እዞም ኩሎም ፍሉጣት ናይ ሆሊውድ ብሓሽሽን ብመድሃኒትን ገይሮም እዮም ዝድቅሱ። ንምንታይ መስለኩም? ንረሲኣን ሰላም የብሎምን። ነገር ግን ኣብ ምድሪ ሞት ስለ ዘሎ፣ ሞት እዩ ዝገዝእ ዘሎ። ስለዚ ተስፋ የብሎምን። ብህይወት እናነበሩ ከለዉ ይበልዑ፣ ይሰትዩ፣ ነገር ግን ሰላም የብሎምን። ዕረፍቲ የብሎምን። ናይ ህይወት ዓላማ የብሎምን። ብዘይ ኣምላኽ፣ ብዘይ ሕብረቱ ይነብሩ ስለ ዘለዉ፣ ብዘይ ኣምላኽ ምንባር ከኣ ንሰብ ብህይወት ከሎ፣ ገርመኩም፣ ብስጋ ይመውት እዩ። ዳሕራይ እውን ኣብ ናይ ዘለኣለም ሞት ክመውት እዩ። እናነበረ ከሎ ከኣ ብዘይ ተስፋ፣ ብዘይ ፐርፐስ ይበልዕ፣ ግና ከኣ ኣይጸግብን፣ ይሰቲ፣ ግና ከኣ ኣይረውን። ስለዚ እንታይ ይገብር መስለኩም? ጨኒቕዎ፣ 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 ናብ ሓሽሽ ይኸይድ፣ ናብ ገለ ኣቢዩ ዝኸይድ፣ ናብ ሳብስታንስ ኣቢዩ ዝብልዎም መድሃኒታት ይወስድ፣ ከኒናታት ይወስድ። ንምንታይ መስለኩም? ዕጋበት የብሉን። እዚ ሞት እዩ። ክርስትያን እውን ማለት እዩ፣ ከይተረድኦ፣ እንተ ደኣ ብድንቁርና ናይ ወንጌል ሓይሊ ዘይተረድኦ፣ እዚ ነገር እዚ ኣሲርዎ ክነብር ይከኣል እዩ። በዚ ነገር እዚ ተኣሲሩ፣ ንምንታይ መስለኩም? ክርስትያን እዩ፣ ነገር ግን ናይ ወንጌል ሓይሊ ኣይተረድኦን። እቲ ኣርዑት ክሰብር ዝኽእል፣ እቲ ንወልፊ ክሰብር ዝኽእል ሓይሊ ኣይተረድኦን። ስለዚኦም ድማ ብዙሓት ፍሉጣት ሃብታማት ነብሶም የጥፍኡ። ኣብ ዘለናዮ ዓዲ መንእሰያት ቲነጀራት ብዙሓት ነብሶም የጥፍኡ። ብዙሓት ኣብ ሚድል ክላስ ዘለዉ ጭንቀት ሪኦም ዘይፈልጡ፣ ሳዋ ይፈልጡ፣ ሊብያ ይፈልጡ። ነብሶም ከጥፍኡ ከለዉ ንምንታይ መስለኩም? እዚ ኩሉ ዘጨንቖም ዘሎ ብዘይ ኣምላኽ ሓጢኣት ይገዝእ ስለ ዘሎ፣ ኣብቲ ሓጢኣት ዝገዝኣሉ ዘሎ ከዓ ሞት ይገዝእ። እቲ ሞት ድማ እንታይ መስለኩም? ብስጋ ሞት ኣሎ፣ ዳሕራይ እውን መንፈሳዊ ሞት ኣሎ። ኣብዚ ምድሪ ከለኻ ከዓ ብዘይ ኣምላኽ ንስኻትኩም ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያው፣ ብህይወት ከለኻ ይምወት እዩ። ብዘይ ተስፋ ይንበር እዩ። ብጭንቀት ይንበር እዩ። ንምንታይ ከም ትነብር ኣይትፈልጥን እሞ ብሕልሚ የሰንብደካ፣ ብቐትሪ የሰንብደካ፣ ዕጋበት ትስእን፣ በሊዕኻ ኣይትጸግብ፣ ሰቲኻ ኣይትረዊ፣ ተኸዲንካ ኣይትመውቕ። ስለዚ ንህይወት ትርጉም ስለ ዝስእንሉ ካብ ምንባር ኢሎም ብዙሓት ስልጡናት፣ ብዙሓት ሃብታማት ናብቲ ናይ ሓቂ ሞት ብስጋ ክሞቱ ከለዉ፣ ነብሶም ከጥፍኡ ከለዉ ንርእን ንሰምዕን። እዚ ሞት እዚ ግን ዝገርመኩም፣ ኣዳም እቲ ሓጢኣት ገይሩ ናብ ኩላህና ግን ሓሊፉ። ኣዳም መሪጹ፣ ንሕና ኣይመረጽናን፣ ደቅና ኣይመረጹን። ነገር ግን እዚ ሓጢኣት እዚ ናብ ኩላህና ሓሊፉ ንኩላህና የሳድደና ኣሎ። ሓጢኣት እቲ ናይ መጀመርያ ሽግር ናህና ሓጢኣት እዩ። ኣሕዋተይ፣ ሎማዓንቲ ብልብኹም ተረዲእኩም ንየሱስ ክርስቶስ ከም ናይ ግሊ መድሓኒኹምን ጎይታኹም ዘይተቐበልኩም እንተ ኣለኹም ኮይንኩም ከዘክረኩም፣ ሓደ መዓልቲ ብስጋ ክትሞቱ ኢኹም። ብድሕሪኡ ድማ ናይ ዘለዓለም ጥፍኣት ሞት ክትሞቱ ኢኹም። ብህይወት ከለኹም ከኣ ብዘይ ተስፋ፣ ብዘይ ዓላማ፣ ብዘይ ሰላም ኣምላኽ፣ ብዘይ ዕጋበት ኣምላኽ ኣብዚ ምድሪ ክትነብሩ ኢኹም። ስለዚ ወንጌል ሓይሊ ኣምላኽ ንዝኣምን ኩሉ ስለ ዝኾነ፣ ሎማዓንቲ ንየሱስ ክርስቶስ ከም ናይ ግልኹም መድሓኒኹምን ጎይታኹምን ክትቅበልዎ ብምሕረት ኣምላኽ እልምነኩም። ብዝኾነ እዚ ኣብ ምድሪ እንሪኦ ዘለና ብምሉኡ ጥፍኣት፣ ነብስኻ ምቕታል፣ ምጭኽኻን፣ ምቅታል ብምሉኡ ንዓይ ንዓኻትኩምን ሓድሽ ከይመስለኩም። መጽሓፍ ቅዱስና ገንጺልና እንተ ርኢናዮ ኣብ ትሕቲ ጸሓይ ወላ ሓደ ሓድሽ ነገር የለን ኢሉ። ሓደ ኣብነት ክርእየኩም እየ። ሄዋን ክትስሕት ከላስ ይብለና መጽሓፍ ቅዱስ፣ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ብምሃባውን እተብህገ ኦም ምዃና ርእያ በሊዓ። ዝገርመኩም ክትሪኣ ከላ ደስ ኢላታ፣ ተፈቲና። ዝገርመኩም ንሕና እውን ኣብ ሄዋን ስለ ዘለና ክንደይ መዓልቲ ኢና ርኢና ዝተፈተና፣ ክንደይ መዓልቲ ኢና ሓጢኣት ዝፈተነና፣ ማዕረ ኢድና ወስ ከነብል ዝፈተና ክንደይ ግዜ ኢና። ዝገርመኩም ንሄዋን ጥራይ እዚ ታሪኽ እዚ ዝገርመኩም ይደጋገም እዩ ዘሎ። ሎሚ እውን ናይ ሄዋን መንፈስ ኣባና ይሰርሕ ኣሎ። ሎሚ እውን ብንሪኦ ነገር ርእስና እናተገዛእና ኣይንደልን እኳ። ሄዋን ምስ ረኣየታ ደስ ኢላታ። ሎሚ ሓጢኣት ክትሪኦ ከለኻ ሓንሳብ ሓንሳብ ባህ ይብለካ፣ ንምርኣይካ ጥዑም፣ ንምብልዑኻ ጥበብ ብምሃብ ኢላሲ ርእያስ በሊዓ ኣብለና። ሎሚ ክንደይ ግዜ በዚ ሓጢኣት እዚ ተፈቲንና ኮን ንኸውን? ካልኦት እውን ኣዳምን ሄዋንን ሓጢኣት ምስ ገበሩ ሓፊሮም ፈሪሆም ይብለና። ሰንቢዶም፣ ቆጽሊ ኣለጋጊቦም ተኸዲኖም ተሓቢኦም። ክንደይ ሰባት ኢኹም ሎሚ፣ ክንደይ ኣሕዋት ኢኹም ኣብ ደገ ኣብ ርሑቕ ዘለኹም ኣይፈልጥን፣ ገለ እውን ኣብ ውሽጢ ብፍርሂ ተሓቢእኹም ትነብሩ፣ ካብ ሰብ ተሓቢእኹም ትነብሩ፣ ቆጽሊ ኣለጋጊብኩም እትነብሩ። ምናልባት ናትኩም ጥበብ ኩሉ መዓልቲ ብፍርሃት፣ ካብ ሰብ ብፍርሃት፣ ካብ መሓዙትኩም ብፍርሃት፣ ካብ ቤተሰብ ብፍርሃት እትነብሩ ክንደይ ኢኹም? ብሰንኪ ኣነባብራኹም ዝሓዘኩም ክንደይ ኢኹም ኣሕዋተይ? ድሕር ተልና ብድሕሪኡ ዝገርምኩም ቃኤል ዝበሃልሲ ንሓዉ ኣቤል ቀኒኡ ቀቲልዎ። ናይ ኣቤል ተቐባሊ እግዚኣብሔር ተቐቢልዎ፣ ናይ ቃኤል ግን ተቐቢልዎ። ሎሚ ክንደይ ኢና ቅንኣት ዝሕዘና? ዝገርመኩም ቅንኢ ልክዕ ኣብ ቃኤል ዝነበረ መንፈስ ሎሚ እውን ሰባት ይቐንኡ፣ ብቅንኢ ይቐትሉ፣ ይሓምዩ፣ ይጸልኡ። ናይ ቃኤል መንፈስ ይሰርሕ ኣሎ። ታሪኽ ይደጋገም እዩ ዘሎ። ዝገርመኩም ኣብ ዓለም ሓድሽ ነገር የለን። ቀደም ቃኤል ቀኒኡ ንኣብ ሓዉ ኣቤል ቀቲልዎ፣ ሎሚ ከምኡ እዩ ዘሎ። ክንደይ ግዜ ቅንኣት ኣባና ይሰርሕ። ክንደይ ግዜ ከም ሰብ ባቢሎን ኣምላኽ ኣየድልየን፣ ዓለም ረኣይዎ ሕጂ ኣምላኽ ኣየድልየንን ኢላ ብርእሳ ክትነብር ምእንቲ ህንፃ ዘይሰርሐት፣ ግንቢ ዘይሰራሕና፣ ካብ ኣምላኽ ርሒቕና ክንነብር ዘይፈተና ዓለም ከምኡ እያ ትገብር ዘላ። ብዘይ ኣምላኽ ክነብር እየ፣ ኣምላኽ ኣየድልየን፣ ግንቢ ናይ ገዛእ ርእሳ ትሰርሕ ኣላ። ንሕና እውን ክንደይ ግዜ ብዘይ ኣምላኽ ክንነብር ዘይፈተና፣ ርእስና ካብ ኣምላኽ ክንሃድም ከም ዮናስ ዘይፈተና። እምበኣር ዝገርመኩም ኣብ ዓለም ሓድሽ ነገር የለን። እቲ ቀደም ኣብ ኣዳም ዝሰርሐ፣ ኣዳም ሄዋን ሪኣታ፣ ብሂጋታ፣ ጥዕምቲ ምዃና ሪኣታ፣ ሎሚ ንዓና ከምኡ ፍትነና ኣሎ። መዓልታዊ ንሓልፎ ኣለና። ኣዳምን ሄዋንን ፈሪሆም ናይ ፍርሂ ናብራ ንነብር ኣለና። ትሪኡ ኣለኹም? የሱስ ክርስቶስ ወንጌል ነዚ ነገር እዚ ክሰብር ይመጽእ እምበኣር፣ ናይ ፍርሂ ናብራ እናተሓባእና ካብ ሰብ ንሕባእ፣ ካብ ሰብ ዕዳ ንሕባእ። ራእዩ ካብዝን ካብትን እናተሓባእና ዘንብረና ዘሎ ናይ ወንጌል ሓይሊ። ወንጌል ካብዚ እዩ ሓይሊ ኣምላኽ ንምድሓን ካብዚ መንዚዑ ውፅኡ እግዚኣብሔር ብዕረፍቲ፣ ብሰላም፣ ብጥዕና፣ ብምልኣት ከንብረና። እቲ ዝበልኣኹም ዓንተወይ ሶተሪዮ ዝብል ቃል ናይ ወንጌል ሓይሊ ዘምፅኦ እዩ። ወንጌል እዚ ክእለት ኣለዎ ኣሕዋተይ። ሕጊ ሓጢኣትን ሞትን ትምህርቲ ይድልዮን እዩ። ሓጢኣት ትምህርቲ ይድልዮን እዩ። ክንደይ ቆልዑት እዮም ሎሚ ክቐንኡ ተማሃሩ? ንደቅኹምሲ ክቐንኡ ምሂርኩሞም ዶ ትፈልጡ? ቅንእሲ ትምህርቲ ድልዮ ድዩ? ቆልዓ ንኽቐንእ ይመሃር ድዩ? ስልጣነ የድልዮ? ከምዚ ጌርካ ቅናእ ትብሎ ዲኻ? ቆልዓ ገና ምስ ተወልደ፣ ህፃን ወዲ 1 ዓመት እንተ ደኣ ወዲ 1 ወርሒ ተወሊድዎ፣ ሽዑ ሽዑ ክቐንእ ይጅምር። ምሂርናዮ? ኣይፋልናን። እቲ ኣብ ኣዳም ዝሰርሐ ረኣይዎ ሓጢኣት ብሓደ ኣዳም፣ ኣብ ኣዳም ስለ ዝነበርና፣ ሕጂ እውን ኣባና ይዓዪ ኣሎ። ረኣይዎ፣ ኣብ ደቅና ይዓዪ፣ ኣባና ይዓዪ። እዚ ሓጢኣት እዚ እምበኣር እዩ ነዚ ናይ ወንጌል ሓይሊ ኣብ ህይወትና ከይዓዪ ሕጂ እውን ዝጻባኣና ማለት እዩ። ኣብ ዓለም ዘሎ ቁጥዓ፣ ሻራ፣ ምፍልላይ፣ ቅትለት፣ ስኽራን፣ ጓይላ ከም ዝኣመሰለ ብምሉኡ ዝደጋገም ዘሎ እዩ። ኣብዚ ተጨማሊቑ ሰብ ዝነብር ዘሎ ቀደም ዝገበርዎ እዩ ማለት እዩ። በዓል ኣቤል፣ በዓል ቃኤል ዝሓለፍዎ፣ ብድሕሪኦም ዝነበሩ ሰብ ሶዶም ዝሓለፍዎ፣ ሎሚ ድማ ረኣይዋ፣ ሶዶም ኣላ ብዓለምና። ዓለም ባዕላ ኣክቹዋሊ ሶዶም ትቕየር ኣላ። ዓለም ኩላ ሶዶም ትቕየር ኣለዋ። ገለገለ ከተማታት ሊተራሊ ሶዶም ዝተቐየራ ኣለዋ። ምክንያቱ ኣብ ዓለም ሓድሽ ነገር የለን። እቲ ታሪክ ይደጋገም እዩ ዘሎ። ሓድሽ ከይመስለኩም ኣሕዋተይ። እምበኣር መጽሓፍ ቅዱስና እንታይ ኢሉ ምስለኩም? ኣብ ሮሜ 8:2 እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት፣ እዚኣ ኣይኮንኩን ደልየ ዘለኹ ሕጂ። ካብቲ ሕጊ ሓጢኣትን ሞትን ሓራ ኣውፅእኒ። ሕጊ ሓጢኣትን ሞትን ዝበሃል ኣሎ። ሕጊ ሓጢኣትን ሞትን እንታይ ማለት ይመስለኩም? ከይተማሃርካ ከለኻ ኢኻ ሓጢኣት ትገብር። ንኽትቀንእ፣ ንኽትጸልእ ዝምህረካ ሰብ ኣየድልየካን። ንኽትቅየም፣ ንኽትሓሚ ዝምህረካ ሰብ ኣየድልየካን። ምሁር ኢኻ ብኸምኡ። ዝገርመኩም ሰብ ገና ክውለድ ከሎ ኤክስፐርት ኮይኑ እዩ ዝውለድ። ኣብዞም ደቅና ረኣይዎም። ገና ቆልዓ ክትሓቁፍ ከለኻ ጥቃ ቆልዓ ከመይ ኢሎም ከም ዝኾኑ ረኣይዎም። ገና ብቕንኢ ኤክስፐርት ኮይኖም ይውለዱ። ኣብ ውሽጥና ሕጊ ሓጢኣት ዝበሃል ኣሎ። ሓጢኣት ክንገብር ገጹ ዝደፍኣና ማለት እዩ። ነዚ ኢና ሕጂ ከመይ ጌርና ካብዚ ስዒርና ናብራና ናብራ ዕረፍቲ፣ ናይ ወንጌል ሓይሊ ኣባና ከመይ ገይሩ ይዓየ ክንመሃር ደልየ ዘለኹ እምበኣር። ናይ ሓጢኣት ኣብ ቤት ትምህርቲ ከይድካ ክትመሃሮ የድልየካን እዩ። ኣባኻ ኣሎ ኦረዲ። ንኽፍኣት ሰባት ከርእዩኻ ኣየድልየካን እዩ። ኦረዲ ኣባኻ ኣሎ። ብዙሕ ግዜ ነብስና ካብ ክፉእ ክንርሕቕ ንፍትን። ክርስትያን ወላ ምስ ኮና ናይ ወንጌል ሓይሊ ተረዲእና ሎሚ ኣይገብሮን ኢልና ሕጊ ኣብ ልዕሊ ሕጊ ነቐምጥ እሞ ነብስና ኣብ ሓጢኣት ንረኽባ። ገዛ ኣፍና ንዓጹ፣ ገዛና ንዓጹ እሞ ነገር ግን እቲ ሚስጢር ረኣይዎ። ትፈልጡ ኢኹም ኣሕዋተይ፣ ካብ ሓጢኣት ሃዲምካ ንገዳም እንድሕር ደይብካ ሓጢኣት ኣበይ ኣሎ ተልካ፣ ሕጊ ሓጢኣት ኣብዚ ውሽጢ ዘሎ ሓጢኣት ሒዝካዮ ኣብ ገዳም ኢኻ ትኣቱ። ትዕጾ እሞ ኣብቲ ውሽጢ ኮይንካ ትሓስቦ ግን ሓጢኣት እዩ። ሓጢኣት ኣብ ውሽጢ እዩ ዘሎ። ስለዚ ጎይታ እንታይ ኢሉ መስለኩም? ምእንቲ ክጸርሲ ነቲ ልቢ ቅድም እንታይ ግበርዎ ኢሉ? ካብቲ ውሽጢ ዝወጽእ እንታይ ኢልዎ? ምንዝር፣ ክፍኣት፣ እዚ ኣውጽእዎ። ሓጢኣት ኣብ ውሽጢ እዩ ዘሎ። ጎቦ እንድሕር ደይብካ፣ ዓቢ ጎቦ ኪሊማንጃሮ እንድሕር ደይብካ ተዓጺኻ፣ ኣብ ኪሊማንጃሮ ኣብ ውሽጥኻ ሒዝካዮ እቲ ሓጢኣት ስለ ትድይብ፣ ኣብኡ እውን ሓጢኣት ኢኻ ትነብር ወይ ከዓ ትሓስብ። ሕጊ ሓጢኣት ስለ ዘሎ ኣሕዋተይ። ስለዚ መጽሓፍ ቅዱስ ሕጊ መጺኡ ሓጢኣት ኣፍሊጥና ኢሉ። ስለዚ ብሕጊ ኮንና ንጸድቕ፣ ሕጊ ኮነን ዘውጻና። ክርእየኩም ዘለኹ ናይ ወንጌል ሓይሊ እዩ ዘውጻና። እስኪ ኣብ ሮሜ ምዕራፍ 7 ሓደ ክፍሊ ከንብበልኩም እየ። ኣብኡ ጳውሎስ ብዛዕባ ገዛ ርእሲ እዩ ዝዛረብ። እታ ዘለኹዋ ግን ረኣይዋ። ነቲ ዝጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ ረኣይዎ። ይጸልኦ እኳ እዩ። ወልፊ ይጸልኦ ክኸውን ይኽእል። ወልፊ እናጸልኦ ከሎ ኣብ ወልፊ ክትረኽብዎ ትኽእሉ ኢኹም ሰብ። ለይትን መዓልትን ኣይትግበር ተበልካዮ ነብሱ ረኽባ። ሕጊ መንፈሳዊ ምዃኑ ንፈልጥ ኢና ኢሉ። ኣነ ግና ትሕቲ ሓጢኣት እተሸጥኩ ስጋዊ እየ። ነቲ ኣነ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን። ረኣይዎ፣ ሕጊ ሓጢኣት ረኣይዎ። ሕጂ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ረኣይዎ። ሰብ ካብ ኣዳም ዝተቐበሎ ናይ ሓጢኣት ኣሎ። ኣብዚ ውሽጥና ሕጊ ሓጢኣት ኣሎ። ንዓና ብዘይ ኣምላኽ ከለና ካብ ጽቡቕ ክንገብር ክፉእ ክንገብር ይቐለና። ብዘይ ኣምላኽ ከለና ሰብ እንድሕር ጸፊዕና ክልተ ክንጸፍዖ ዶ ቀልል ወላስ ኣምላኽ ባርካ ኢልና ክንከይድ ብዘይ ኣምላኽ? ዝገርመኩም ሰብ ብዘይ ኣምላኽ ክኸውን ከሎ ሓደ ሰብ ሓንቲ እንድሕር ጸፊዕዎ ሓንቲ ጥራይ ጸፊዑ ኣይዓግብኒ፣ ክልተ ክጸፍዖ እዩ ዝደሊ። ምኽንያቱ ሓጢኣት ኣነ ኣይኮንኩን ይብል ኣሎ፣ እቲ ኣባይ ዘሎ ሓጢኣት ኢሉ። ፍቓደይሲ ፍቓድ ምግባር ግና እሰናይ ግና ስኢነዮ ኣለኹ እሞ ነቲ ዘይደልዮ እከይ ይገብር ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ። ረኣይዎ፣ ሰብ ወንጌል ሓይሊ ኣምላኽ ተዘይተረዲእዎ ሰናይ ክገብር ይደሊ፣ ነገር ግን ነቲ እከይ ጥራይ ይገብር። ደልይዎ ዘይኮነሲ ሕጊ ሓጢኣት ስለ ዝኾነ ኣብዚ ውሽጥና ካብ ኣዳም ዘምጻናዮ ሕጊ ሓጢኣት ስለ ዘሎ፣ እዛ ሕጊ ሓጢኣት ከዓ ባዕልኻ ክትስዕሮ ስለ ዘይትኽእል ሰናይ ክትገብር ትደሊ፣ ነገር ግን ምስ ወጻኻ ትገብሮ ግን እኩይ ጥራይ ይኸውን ኣሎ ጳውሎስ ይብል ኣሎ ባዕሉ። ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ ኣብ ስጋይሲ ሰናይ የለን። ረኣይዎ። ዳሕራይ ከርእየኩም እዩ። ኣብ ሰብ ሰናይ ክህሉ ከሎ ኣብ ስጋሲ ሰናይ የለን፣ ሓጢኣት እዩ ዘሎ ይብል ኣሎ። ነቲ ኣነ ዝደልዮ ካብ ዘይገብሮ ግና ድሕሪ ሕጂ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። እምበኣርሲ ኣነ ሰናይ ክገብር ዝደሊ እቲ እከይ ከም ዝጸብቀኒ ሕጊ ኮይኑ ረኸብክዎ። ርኢኹም? ሕጊ ሓጢኣት ኣሎ። ሰናይ ክገብር ደሊ ኣነ ግን እከይ ክገብርሲ ሕጊ እዩ። ዝገርመኩም ሎሚ ወንጌል ሓይሊ እቲ ወንጌል ዘይተረዲእና፣ ስልጣን እቲ ወንጌል ዘይተረዲእና ኣብዚ ነገር እዚ ክንበር ይከኣል እዩ ማለት እዩ። ብሓጢኣት ተሳዒርና፣ ሓጢኣት እናሳደደና፣ ሓጢኣት እናሳደደና፣ ሓጢኣት እናሳደደና፣ ዲያብሎስ እናሳደደና፣ እናጨነቐና ክንበር ይከኣል እዩ። ምኽንያቱ ዲያብሎስ ኣብታ ሓጢኣት ዘለዎ ክገዝእ ስልጣን ኣለዎ። መርገም ክሰርሕ ስልጣን ኣለዎ። ኣብታ ሓጢኣት ዘለዎ፣ ኣብቲ ክፍኣት ዘለዎ ዲያብሎስ ናቱ ረግረግ እዩ። ዝሓለፈ ናይ ደቅና ካርቱን ቴሌቪዥን ምስኦም ርኢ ነይረ ሲ ይመሃር ነይረ። ደሓር ክልተ ኣሕዋት እዮም ኣብ ቅድሚ ዳኛ ቀሪቦም። ካርቱን እኮ እዩ። ሕጂ ንሓንቲ ድሙ ስለ ዘደሓንዋ፣ እታ ድሙ ሲ ንመን እያ ትፈቱ? ናብቲ ዘደሓና ክትከይድ እያ ኢሎም ክልቲኦም ኮፍ ኣቢሎሞም። እቶም ደቅና እኮ ፈልጥዎ ኮኑ ታሪኽ። ኣነ ከምቶም ደቀይ ዳርጋ ኩሉ መሊኸየ። ሕጂ እታ ድሙ፣ እቲ ዓቢ ተንኮለኛ እዩ፣ እሱ እዩ ደሓኖን። እቲ ቆልዓ ንእሽተይ እዩ። እታ ድሙ ግን ናብቲ ዓቢ ከይዳ ስዒርዎ ማለት እዩ። ደሓር እቲ ዓቢ ምስ ኣዕሩኽቱስ ኣብ ጁባይ ዝሸትት ዓሳ እንድየ የቐሚጠ ኢሉ። ሕጂ ዝሽትት ዓሳ ኣብ ጅቡኡ ሒዙ ስለ ዝነበረ እታ ድሙ ንዑ ይኮነትን ፈትያቶ። እቲ ኣብ ጅቡኡ ዝነበረ ዝሽትት ዓሳ፣ ዓሳ ጨኒዋ። ዝገርመኩም ዲያብሎስ ዓሳ ዝሽትት ኣብ ጅባኻ ሒዝካ ተኸይድካ ደድሕሬኻ እናኸደ ከሳደደካ፣ ከጨንቐካ፣ መገድኻ ከዕንቅፍ፣ ነገርካ ክዓጹ መሰል ኣለዎ። መሰረት ኢና። ሕጂ ካብቲ መሰረት ነቒልና ኣብቲ ናይ እግዚኣብሔር ሶተርዮ፣ ሓቀኛ ምድሓን፣ ሓቀኛ ዕረፍቲ፣ ሓቀኛ ህድኣት፣ ሓቀኛ ምልኣት ከንብረና ዝኽእል ሚስጢር ኢና ክንመሃር ሎማዓንቲ ቅዱሳን። እምበኣር ቅድሚ ናብ ካልእ ምኻደይ ሕጊ ይቐትለካ እዩ። መጽሓፍ ቅዱስ ሕጊ ይቐትለካ እዩ። ሕጊ ንባዕሉ ቅዱስ እዩ። ሕጊ ቅዱስ እዩ። እዚ ሕጊ እዚ ግን ኣይሕግዘካን እዩ። ኣይትስረቕ ይብለካ፣ ነገር ግን ክንደይ ትሰርቕ ኣይገብረካን እዩ። ኣብዚ ከተማና ሕጊ ቅዱስ እዩ። ምኽንያቱ ናይ ትራፊክ ሕጊ ተዘይህሉ ነይሩ ከመይ ምኾነ? መብራህቲ ኣልግስወን፣ ፖሊስ ኣልግስዎም፣ ሕጊ ተዘይህሉ ነይሩ ከምዚ ኢልና ክንእከብ ምኸኣልና? ኣይምኸኣልናን። መኪና ዘዊርና ክንከይድ ምኸኣልና? ኣይምኸኣልናን። ሕጊ ግን እንታይ ገይርዎ መሰለኩም? ንኹሉ ነገር ሰጥ ኣቢልዎ። ነገር ግን ሕጊ ኣይትግበር እዩ ዝብለካ እምበር ከይትገብር ኣይገብረካን። ሽግሩ እዚ እዩ። ሕጊ ልክዕ ከም ርጉም ሰብኣይ እዩ፣ ሕሱም ሰብኣይ። ንሰበይቱ ጳውሎስ ከምኡ ኢሉ መሲልዎ ኣብ ሮሜ ምዕራፍ 7፣ ይነቕፋ ጥራይ፣ እዚ ጌርኪ፣ እዚ ኮይንኪ፣ በዚ ኣተኺ ይብላ እምበር ኣይሕግዛን እዩ። ኩሉ መዓልቲ እዚ ጉዲልኪ፣ በዚ ሓሊፍኪ፣ እዚ ገለ ብላ እሞ፣ ነገር ግን ኣይሕግዛን እዩ። ሕጂ ኩሉ መዓልቲ ክነቕፋ ክነቕፋ ጥራይ ይነብር። መጽሓፍ ቅዱስና ከምዚ ኢሉ ብዛዕባኡ ክዛረብ ከሎ፣ ኣሕዋተየ ኢሉ፣ ከምኡ ድማ ንስኻትኩም ንኣምላኽ ፍረ ምእንቲ ክንፈሪ፣ ንኻልእ ነቲ ካብ ሙታን ዝተንስአ ክትኮኑ ብስጋ ክርስቶስ ካብ ሕጊ ሞትኩም። ካብ ንብረት ስጋ ከሎና ንሞት ዝኸውን ፍረ ክፈሪ ብሕጊ ተነቓኒቑ ኣብ ኩሉ ኣካላትና ትምኒት ሓጢኣት ይዓዪ ነበረ። ሕጂ እዚ ሕጊ እዚ ሞት እዩ ኣምፂልና። ግበር ኣይትግበር ኣይትግበር። ባዕሉ ጳውሎስ እንታይ ኢሉ ኣሎ? ኣነሲ ኣይትስረቕ ተዘይህሉ ነይሩሲ ንሓጢኣት ኣይምፈለጥክዎን ኢሉ። ኣይትስረቕ ተልካዮ ንቆልዓ፣ ንቆልዓ መብዛሕትኡ እዋን ሕጂ ዝኾነ ኣቕሓ ከምፅእ ከለኹ ኣነ ሕጂ ደቀይ ኣይትሓዝዋ ተለዮም ኣኺልኒ እዩ። ከምዛ ከይረኣኽዋ ግን ስቕ ኢለ የቐምጣ ሒዝዋን እዮም። ኣይትሓዝዋ እንድሕር ኢልካዮም ቆልዑት ክፍትሽዋ እዮም። ስቕ ኢልካ ተቐሚጥካያ ኸኒ ኣበይ ኣለኸ? ሕጊ ሕጂ ኣይትግበር፣ ኣይትሓዝ፣ ኣይተንክፍ ክመጽእ ከሎ ዝገርመኩም ተንክፍ ጣዓም እዩ ዝመጽእ። ኣብኡ ከሎ እቲ ድሌት ዝመጽእ። ስለዚ ሕጊ ቀታሊና እዩ ኮይኑ ዝገርመኩም፣ ቀትለና ነይርዎ። ብርግጽ ክንምስክር ከለና ንኻልኦት ብሕጊና ገርመኩም ንረትዖም። ካብዚ ናይ ሓጢኣት ስጋ እዩ ከውፃና እግዚኣብሔር ወዲ ኣምላኽ የሱስ ክርስቶስ ተገሊጹ ብዓወት ከንብረና ምእንቲ፣ ሶተሪዮ ከንብረና ምእንቲ፣ ብዕረፍቲ ከንብረና፣ ብምልኣት ከንብረና፣ ኣብ ልዕሊ ገዛእ ጸላእትና እናገዛእና ብስልጣን ከንብረና ምእንቲ ሓይሊ ኣምላኽ ተገሊጹ። እምበኣር መጽሓፍ ቅዱስ ኣብ ቁጥሪ 8ን 9ን እንታይ ኢሉ ምስለኩም? ሓጢኣት ብዘይ ሕጊ ምዉት እዩ እሞ ኢሉ። ሕጂ ሓጢኣት ሕጊ ተዘየለ ኮይኑ የለን። እቲ ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ። ቀደም ብዘይ ሕጊ ኣነ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ሞትኩ ኢሉ። ዝገርመኩም ኣይትግበር ምስ መጸ እየ ሞይተ። ሕጂ ሕጊ ይቐትለካ እዩ፣ ከሳግረካ ኣይክእልን እዩ። ሕጊ ኣይትኹን፣ ኣይገብራን እየ እዚኣ፣ ኣይትንክፋን እየ እዚኣ ክትብል ከለኻ ክትንክፋ ኢኻ፣ ኣይጥዕማን እየ ትጥዕማ። ኣይዛረባን እየ። ድሕሪ ሕጂ ኣነ መቸም ኣፈይ ክዓጹ እየ፣ ጠባየኛ ክኸውን እየ ትብል እሞ፣ ድሕሪ 5 ደቂቕ ነብስኻ ክትዕገግብ ትረኽባ። ምኽንያቱ ሕጊ ኣይገብርን እየ ክትብል ከለኻ ግበር እዩ ዝብለካ፣ ይቐትለካ። ስለዚ ካብዚ ሕጊ እዚ ዝገርመኩም ኣይገብርን እየ ዘይኮነስ ክንፋታሕ እዩ ዘለና ካብቲ ሕጊ። ተዘይተፋቲሕና እቲ ሕጊ ሒዝናዮ ከለና ንሕና ኩሉ መዓልቲ ኣይገብርን እየ ትብል ትገብራ፣ ኣይከውን እየ ትብል ትኾና። ምኽንያቱ ሕጊ ከምኡ እዩ ዝገብረካ። እምበኣር እቲ ሚስጢር ኣበይ ከም ዘሎ ክርእየኩም እየ። ሕጊ ኢለኩም ኣለኹ፣ ሓጢኣት እዩ ዘፍልጠካ እምበር ኣይሕግዘካን እዩ። የሱስ ኣባና ግን እንታይ ከም ዝገብር ክርእየኩም እየ። ሕጊ ኣይትተንክፍ፣ ኣይትጥዓም፣ ኣይትሓዝ፣ ኣይትዛረብ፣ ኣይትስረቕ እብለካ። መጽሓፍ ቅዱስና ኣበሳ ምእንቲ ክዓዝዝሲ ሕጊ ኣተወ ኢሉ። ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ይዓዝዝ ዝብለና። ሕጂ ረኣይዎ። ሕጊ እንታይ ዝብለካ መስለኩም? ኣይትስረቕ እብለካ፣ ኣይተመንዝር እብለካ፣ ኣፍቅር እብለካ፣ ኣይትጽላእ፣ ኣይትሕመ እብለካ። ነገር ግን ከም ደይትሓሚ ይገብረካን እዩ። ስለዚ ኣይትሕመ እብለካ እሞ ምስ ሓመኻ ትኹነን፣ ዋ ሓሜ እንዲ ደኣ ትብል። ኣይትስረቕ እብለካ እሞ ትሰርቕ እሞ እው ሰሪቐ እንዲ ኢልካ ዳውን ትኸውን። እዚ ትግበር እብለካ እሞ ዳውን ትኸውን። ነገር ግን መጽሓፍ ቅዱስ ጸጋ ግን ከምኡ ኣይኮነን። ጸጋ ግን ሊፍት ኣፕ እዩ ዝገብረካ። ልዕሊ እዚ ሕጊ ክትነብር ይገብረካ። ሶተርዮ ዝበልኩኹም ብዘይ ጸቕጢ ሕጊ ልዕሊኡ ክትነብር ይረዳእካ። እምበኣር መጽሓፍ ቅዱስና እንታይ ኢሉ ምስለኩም? ከምኡ ገይሩ ዘጨነቐና ዘሎስ መን ኢሉ? ኣብ ኣዳም ዝዓዪ ዝነበረ ሕጊ ሓጢኣት እዩ። እዚ ሕጊ ሓጢኣት እዚ ካብ ሰናይ ክንገብር ክፉእ ክንገብር ይቐለና። ካብ ዝጸፍዓና ክንባርኽ ክንረግሞ ይቐለና። ምኽንያቱ እዚ ሕጊ ሓጢኣት ዘርኣኹም ሕጊ ሓጢኣት ንምግባርሲ ኣብ ውሽጠይሲ ሓጢኣት እዩ ዝበሎ ጳውሎስ፣ እሱ ኣብ ውሽጥና ኮይኑ ሒዙ ዓትዒትና ስለ ዘሎ ብዝተፈላለየ ነገር ክንተሓዝ ቀሊል ኮይኑ። ነገር ግን መጽሓፍ ቅዱስ እንታይ ኢሉ? እቲ ቀዳማይ ኣዳም ወዲቑ፣ ካልኣይ ኣዳም የሱስ ክርስቶስ ግን ካብቲ ቀዳማይ ኣዳም እቲ ካልኣይ ኣዳም ኣዝዩ ይበልጽ፣ ኣዝዩ ይብርትዕ። እምበኣር ካብቲ ናይ ሓይሊ ኣዳም ዝበርትዐ ዝበለጸ ሓይሊ ክርስቶስ ብጸጋ ኣባና ተገሊጹ። ሕጂ እቲ ጸጋ እዩ እምበኣር፣ እቲ ሓይሊ ኣምላኽ እዩ እምበኣር፣ እዚ ጸጋ እዚ ኣባና ምስ ተገልጸ ንሱ እዩ እምበኣር እቲ ነቲ ልዕሊ ሕጊ ክንነብር ዘኽእለና ማለት እዩ። ሕጊ ኣይትግበር እዩ ዝብለካ፣ ጸጋ ኣምላኽ ግን የንሳፍፈካ። ክርእየኩም እየ ጽንሕ ኢለ ከመይ ገይሩ ምዃኑ። ሓደ ምሳሌ ክርእየኩም እየ። ቀልጢፍኩም ግዳ ጠረጴዛ እዚኣ ኣምጹለይ ብሩኻት። ብምሳሌ ንእሽተይ ክርእየኩም ደልየ ኣለኹ። እዚኣ ኩላ ሓፍ ኣቢልኩም ፕሊዝ። እሺ፣ ጎይታ ይባረኽ። እሺ፣ ጎይታ ይባረኽ። እሺ። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ ሰብኣይ ብዙሓት ጻድቃን ከም ዝኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ህይወት ናብ ኩሉ ሰብ መጸ። ኣበሳ ምእንቲ ክዓዝዝሲ ሕጊ ኣተወ። ኣብቲ ሓጢኣት ዝዓዘዞ ግና ኣብኡ ጸጋ ኣዝዩ ዓዘዘ ብለና። ሕጂ ጸጋ ኣምላኽ ከመይ ገይሩ ንዓይ ርምላ ሓወይ ሓንሳብ ኣባና ከም ዝዓዪ ክርእየኩም ስለ ዘለኹ እየ። ንዓም እዚኣኹም ጽቡቅ ጌርካ ክትስእል ኣቕሪብካ እንተ ደኣ ክኢልካ ረቢ ሓወይ። ማይክሮፎን ምሕተለይ። እሺ፣ ሓደ ምሳሌ ክርእየኩም ደልየ ኣለኹ። ኣብዚ ቅድሚ ኣምፅኤ እዚ ትርእይዎ ዘለኹም እንታይ እዩ? ያ መሕፀቢ ኣቑሑ ያ። ሕጂ እዚ ጓንቲ እዚ ኣቑሑ ኢና ንሓፅበሉ። ኣቑሑ ከዓ ኣብዚ ቀሚጠ ኣለኹ። ሕጂ እዚ ጓንቲ እዚ ንሕና ኢና፣ ደቂ ሰብ ኢና ማለት እዩ። እዚ ኣቑሑ ከዓ ክጸሪ ዘለዎ እዩ። ምክንያቱ ከምቲ ፈሪሳውያን በልዎ፣ ክጸሪ ሲ ቅድም ጣሳ ዘይተሓጽበ ገለ ክብሉ ከለዉ ውሽጥኩም ቅድም ሕጸቡ ኢልዎም ጎይታ። ሕጂ ነዚ ጓንቲ እዚ ክምህሮ እየ፣ ሕጂ ሕጊ ክህቦ እየ። ኣታ ጓንቲ ኣብዚ ነህለ ፒያቲታት ጽቡቅ ጌርካ ሕጸቦ፣ ክትሓጽቦ ከለኻ ከምዚ ጌርካ ኣጽርዮ፣ ድሕሪኡን ቅድሙን ኢለ እንተ ደኣ ምሂረዮ፣ እዚ ጓንቲ እዚ ክሓጽቦ ይኽእል ድዩ? ኣይክእልን። እንታይ ግን ይኸውን? ይኹነን። ምክንያቱ ኣይገበረን እሞ ይኹነን፣ ዘይምግባሩ ይኹንኖ። ነገር ግን እንተ ደኣ እዚ ጓንቲ እዚ ክሓጽብ ኮይኑ እንታይ እየ ዝገብር? ራእይዎ። ኣእዳወይ እሞ የእቱ ኣብዚ ጓንቲ። ደሓር ነዚ ጓንቲ እዚ ኣብ ኣእዳወይ ምስ ኣእተኽዎ፣ ሽዕኡ ከምዚ ገይረ ክሓጽብ ከለኹ፣ እዚ ጓንቲ ይሓጽብ ኣሎ ዶ? ሓቂ ድየ? ይሓጽብ ኣሎ። ነገር ግን እቲ ጓንቲ ድዩ ዝሓጽብ ዘሎ ኣእዳወይ? ራእዩ ኣሕዋት፣ ሕጂ እቲ ጓንቲ ንሕና ኢና፣ እቲ ኣእዳው ከኣ ኢየሱስ ክርስቶስ እዩ። ራእይዎ ሕጂ። ንሕና ባዕልና ሓንቲ ክንገብር ኣይንኽእል ኢና። ሕጂ ራእይዎ፣ እዚ ጓንቲ እዚ እንታይ ክብል ይኽእል እዩ? በቲ ክርስቶስ ዝህበና ሓይልስ ንኹሉ እኽእሎ እየ። ብኻልእ ኣዘራርባ ራእይዎ፣ ኢየሱስ ክገብሮ ዝኽእል ኩሉ፣ እዚ ጓንቲ እዚ ሕጂ ራእይዎ፣ ፖል ክገብሮ ዝኽእል ኩሉ ክገብር ይኽእል ኣይክእልን? ብመን እዩ ግን? በቲ ዘፍቀረና ብክርስቶስ። ራእይዎ ሕጂ። ክርስቶስ ጸጋ ማለት ከምዚ ማለት እዩ። ራእይዎ። ኢየሱስ ክርስቶስ ከምዚ ገይሩ ይጾረና እሞ ንሕና ክንገብሮ ዘይንኽእል፣ ባዕለይ ክገብሮ ዘይክእል፣ ኣነ ክኾኖ ዘይክእል፣ እዚ ጓንቲ እዚ ክምካሕ ይኽእል እዩ ማለት እዩ። ራእይዎ፣ እዚ ጓንቲ እዚ እንታይ ክብል ይኽእል ይመስለኩም? በቲ ዝህበና ሓይሊ ብክርስቶስ፣ ኣብቲ እንግሊዝኛ ብፍላይ through እዩ ዝብል። ከምዚ ማለት እዩ። ብክርስቶስ ንኹሉ እኽእሎ እየ ይብል። እቲ ክርስቶስ ክገብሮ ዝኽእል ኩሉ እኽእሎ እየ ክብል ከሎ፣ ንዝኣምን ኩሉ እንታይ እዩ? ይከኣል እዩ። እቲ ንሰብ ዘይከኣሎ ንመን ከኣሎ? ንኣምላኽ ይከኣሎ እዩ። ረኣይዎ። እዚ እዳው እዚ ደሓር ረኣዩ። ሓደ ቃል ክዛረበኩም እየ። ናብ ሓደ ቃል ክወስደኩም። የሱስ ክርስቶስ ሲ ጳውሎስ እንታይ ኢሉ? ግናኸ ኢሉ ከገልግል ከሎ ረኣይዎ። ግናኸ ኣነ ኣይኮንኩን ዝነብር ዘለኹ፣ መን እዩ ዝነብር ዘሎ ኣባይ ኢሉ? ንሱ እዩ ኣባይ ኮይኑ። መን እዩ ዝሓጽቦ ዘሎ? ብልጭ ዘብሎ ዘሎ? ንሱ እዩ ኣባይ ኮይኑ ዝገብር ዘሎ። ድሌትን ግብርን ኣባና ዘንብር መን ይመስለኩም? ጸጋ ማለት ረኣይዎ። ንሱ እዩ ዝዓይ። እዚ ጓንቲ ንባዕሉ ጓንቲ ይበሃል። ኣነን ንስኻትኩምን ቆፎ ኢና። ከምቲ ዓንተቦይ ዘንበብኩልኩም ጳውሎስ እንታይ ኢሉ? ኣብ ስጋይሲ ሰናይ የለን። ሓደ መዓልቲ ጎይታ ከምዚ ኢሎሞ፣ ሰናይ ኢልዎሲ ብጀካ እግዚኣብሔር ሄር የልቦን ኢልዎ። ንምንታይ ከምኡ ኢልዎ መስለኩም? ክምህሮ ስለ ዝደለየ። ሕጂ ጳውሎስ ስለዚ እንታይ ኢሉ መስለኩም? ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ። እዚ ሕጂ ዝነብሮ ዘለኹ ብስጋ ግን በቲ ዘፍቀረኒ ብወዲ ኣምላኽ ብየሱስ ክርስቶስ እየ ዝነብሮ ዘለኹ። እቲ ነፍሱ ዘሕለፈለይ ረኣይዎ። ምኽንያቱ መን እዩ ዝነብር ዘሎ? ኣነ ኣይኮንኩን ዝነብር ዘለኹ። መን ነብር ኣሎ? ክኸውን ከሎ መን ይገብሮ ኣሎ? ከልዕል ከሎ መን ይገብሮ ኣሎ? ክሓጽብ ከሎ መን ይገብሮ ኣሎ? ዝገርመኩም ክብሪ ዝግብኦ መን እዩ? ንክርስቶስ። ከክብሪ እምበኣር ሃብዎ። የሱስ ክርስቶስ ጎይታ እዩ። ናይ ጸጋ ሓይሊ እምበኣር ኣሕዋተይ፣ ሕጂ ካብዚ ድኻም እንወጻሉ፣ ካብዚ ስዕረት እንወጻሉ፣ ካብዚ ሽንፈት እንወጻሉ መገዲ ሓደ መገዲ እዩ። መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ክበጽሕ። ኣቶም ኩልኹም እትጽዕሩን ጾር ዝኸበደኩምና፣ ጾር ዝኸበደኩም ኣለኹም ሎማዓንቲ። ህይወትኩም ሜስ ኣፕ ዝኾነ፣ ብወልፊ ዝተለወስኩም፣ ብማእሰርቲ ትጭነቑ፣ ኣጋንንት ዝተጨንቁኹም ኩልኻትኩም ሎሚ የሱስ መፍትሒ እዩ። ኣሜን። ሓይሊ ወንጌል ማለት የሱስ ክርስቶስ እቲ ብግርማ ክመጽእ ከሎ ዱናሚስ ዝብል ምስ ኩሉ ስልጣኑ፣ ምስ ኩሉ ግርምኡ ባዕሉ ከምዚ ኢሉ ኣሎ፣ ኣነ እንተኸድኩም ይሕሸኩም። መን ኣሎ? መንፈስ ቅዱስ ክልእኸልኩም እዩ። መንፈስ ቅዱስ ኣባና ኮይኑ ክዓይ ከሎ ከምዚ ኣሕዋተይ። ደሓር ጎይታ እንታይ ኢሉ? እቲ ጉንዲ ወይን ኣነ፣ ራእዮ ጎይታ ራእዮ ሕጂ። እቲ ጉንዲ ወይን ነዚ ጓንቲ ራእዮ ሕጂ። እቲ ጉንዲ ወይን ኣነ፣ ጨናፍር ከኣ ንስኻ ኢኻ። ብጀካይ ብኣይ ክገብር ይኽእል እዚ? ክሓጽብ ይኽእል? ብዘይ ብኣይ ሓንቲ እኳ ክትገብሩ ይትኽእሉ ኢኹም። እቲ ኣባይ ጽንዕ፣ ኣነ እውን ኣብኡ፣ ንሱ እንታይ ዝኾን እዩ? ብዙሕ ፍረ ዝፈሪ። ብዘይ ብኣይ ሓንቲ ክትገብሩ ይትኽእሉን ኢኹም። ወንጌል ማለት የሱስ ክርስቶስ ኣባና ማለት እዩ። ማርያም ባዕላ ክትጠንስ ትኽእል ነይራ? ወይ እውን ሳራ ክጠንስ ትኽእል ይከኣል ነይሩ። እዚ ዱናሚስ ሓይሊ ኣምላኽ ዝብለኩም ዘለኹ ግን ተኣምራታዊ ሓይሊ ማለት እዩ። ተኣምራታዊ ሓይሊ ናይ ሰብ ሓይሊ ኣይኮነን፣ ናይ ሰብ ክእለት ኣይኮነን፣ ናይ ሰብ ጉልበት ኣይኮነን። ዲያብሎስ ንዓይ ንዓኻትኩም ኣይፈርሃናን እዩ። ዲያብሎስ ግን ንመን ፈርሆ መስለኩም? ነቲ ኣብ መስቀል ዝሞተ፣ መርእሱ ዝጨፍለቖ ወዲ ኣምላኽ የሱስ ክርስቶስ ግን ይፈርሆ። ንሱ ኣባና ምስ ዝኸውን ረኣይዎ። ሓደ ምሳሌ ክርእየኩም እየ እንደገና። ቀደም ቆልዑት ከለናሲ ብዛዕባ ኣጋንንቲ እንደ ክዛረብ ደልየ። ቆልዑት ከለናሲ ኣዴታትና ኣውደ ዓመት ክኸውን ከሎ እንታይ ገብራ መስለኩም? ባዕለን ደርሆ ስለ ዘይሓርዳ ቆልዓ ጸዊዐን፣ ድሕሪ ቆልዓ ተሳኢኑ ዓብ ወዲ 3 ዓመት ወላ ይኹን ንዓ ብልኦ። ገጢምኩም ዘለኹም እንዳሓለፍካ ከለኻ ወላ ደሓር ነቲ ደርሆ ጽቡቕ ገይረን እየን ዝሕዝኦ። ኢዱ፣ እግሩ፣ ተኻራሲ፣ ኢንፋክት ዝገርመኩም ኣነ ከምኡ ገይረ ኣለኹ ብዙሕ ግዜ። ጫፍ ጥራይ ምስ ገዛ ባዕለን እየን ድምልኦ። ኣይገጠምኩምን? ማማ ገይራ ኣላ፣ ርግጸኛ እየ ከምኡ። ኣነ ገጢምኒ ኣሎ ከምኡ። ዲያብሎስ ረኣይዎ። ኢዱ፣ እግሩ፣ ክሳዱ ተረጊጹ ዝደቀሰ እዩ። ቀንጥባ ጥራይ ዝብለካ ዘሎ ጎይታ። እቲ ኣባና ኮይኑ ዝዓይ ጎይታ ኩሉ ተኣሲሩ እዩ። ዲያብሎስ ስዑር እዩ። ንሕና ኣይኮንናን ንስዕሮ፣ ንሱ እዩ ዝስዕሮ። ንሱ ኣባና። ንጎይታ እስከ ክብሪ ሃብዎ፣ ክብሪ ስለ ዝግብኦ። የሱስ ጎይታ እዩ። ርምላ ሓወይ፣ የቐንየለይ፣ ጎይታ ባርካ። እሺ፣ እምበኣር እታ ዘለኽዋ ክዛረባ ዕድል ክትህቡኒ ኢኹም። ሓይሊ ኣምላኽ፣ እዚ ዱናሚስ ዝበሃል ሓይሊ፣ ነዚ ሶተሬ ዝበሃል ናብራ፣ ዕረፍቲ፣ ምልኣት፣ ቅሳነት፣ ምድሓን ካብ ጭንቀት፣ ምድሓን ካብ ኣጋንንቲ፣ ምድሓን ካብ ስንባደ። ኣብ መገድና ክንሓልፍ ከለና ብቐትሪ ዝመጽእ፣ ብለይቲ ዝሓልፍ ሕማም ብምሉኡ እንስወረሉ መገዲ ክርስቶስ ምስ ንለብሶ እዩ ማለት እዩ። መጽሓፍ ቅዱስና ይሁዳ ከምዚ ኢልዎም ኣብ ምዕራፍ 1 እያ ዘላቶ፣ ምዕራፍ ቁጽሪ 24፣ ነቲ ካብ ውድቀት ዘበለ ክሕልወኩም ብሓጎስን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ። ዝገርመኩም ሲ ይጽውዓና፣ ኣባና ይኸውን፣ ደሓር ከኣ ካብ ውድቀት ይሕልወና፣ ብሓጎስን ብዘይ ነውርን ከኣ ኣብ ቅድሚኡ ከቑመና ዝከኣሎ ኣምላኽ። ነዚ ንምግባር ግን ሓንቲ እያ እታ ሚስጥር ኣሕዋተይ። እቶም ዝደሓንኩም ንየሱስ ክርስቶስ ነቲ ኣብ መስቀል ዝገበሮ ውዕለት ክብሪ ንህቦ፣ ጌርካለይ ንብሎ፣ ገሊኡ ዘየስተውዓልናዮን ዘስተውዓልናዮ ገና እውን ዝምህረና ብሕጂ። ክርስቶስ ግና ነቶም ዝደቀሱ ብሓንቲ መስዋእቲ ንሓዋሩ ፈጸሞ እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ኣቕረበ። እቶም ጸላእቱ መርገጺ እግሩ ክሳዕ ዝኾኑ እናጸበየ ኣብ የማን ኣምላኽ ተቐመጠ። ጎይታ ባዕሉ ናይ ርእሱ መስዋእቲ ገይሩ እዩ ናብዚ ምድራዊ ዘይኮነስ ናይ ሰማይ መቕደስ ኣትዩ። ስለዚ እምበኣር እዚ ሶተርዮ ዝበሃል ህይወት ክንጅምሮ እንተ ደኣ ኮይና ካብ ላዕሊ ክንውለድ ኣለና፣ ብክርስቶስ ክንኣምን ኣለና፣ ብሞቱ ክንኣምን ኣለና፣ ንህይወትና ክንህቦ ኣለና። ካብ ላዕሊ ዳግም ምስ ተወለድና እዚ ነገር እዚ ኣባና ክዓይ ይጅምር። እምበኣር ጽድቅና ዝተቐበልናዮ እምበር ዝኾንናዮ ኣይኮነን። መጽሓፍ ቅዱስ ትርፊ ጸጋን ጽድቅን ዝተቐበሉ ይብለና። ዘንበብክዎ ክፍሊ ዓንተወይ ንሕና ትርፊ ኢና ተቐቢልና። ከም ናይ ኣዳም ዘይኮነሲ ትርፊ ጸጋ ተቐቢልና፣ ጽድቂ ኸኣ ተቐቢልና። ጽድቂ ከም ህያው ኢና፣ ከም ሓደ ልብሲ ኢና ተቐቢልናዮ። ስለዚ እምበኣር ክርስትያን ኣብዚ ናይ እግዚኣብሔር ዓወታት ዘንበብክዎ ክፍሊ ናብኡ እንደ ክመልሰኩም፣ ናብኡ ክንነብር እንተ ደኣ ኮይንና ሓንቲ ክፍሊ ካብኣ ክወስድ እየ። ቁጽሪ 17፣ ሞት ብኣበሳ እቲ ሓደ ካብ ሓደ ካብ ገዝአ ኢሉ። እቶም ትርፊ ጸጋ ውህበትን ጽድቅን ተቐበሉ ኸዓ በቲ ሓደ የሱስ ክርስቶስ ኣብ ህይወት ብዙሕ ክገዝኡ እዮም ኢሉ። እዚ ቃል እዚ እምበኣር ትርጉሙ ንእሽተይ እሞ ክነግረኩም፣ ከመይ ኢልና ኣብዚ ሶተሪዮ ዝበሃል ናይ እግዚኣብሔር ዕረፍቲ፣ ናይ እግዚኣብሔር ሰላም፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ጸግዒ፣ ናይ እግዚኣብሔር ምልኣት እንነብረሉ ንኽእል፣ ናይ እግዚኣብሔር ጸጋ እንለማመደሉ መዓልታዊ። ዝገርመኩም ክርስትያን ብፍላይ ካብ ወዲ መዝሙር ደረጃ ዝበጽሐ ክርስትያን ንርእሱ ክከላኸል ኣለዎ፣ ንኸባቢኡ ክከላኸል ኣለዎ። ንሕና ኣብዚ ምእመን ኣይኮንና፣ ንሕና ደቂ መዛሙርቲ ኢና ኣሕዋተይ፣ ንሕና ኣገልገልቲ ኢና ኩላህና። ብዛዕባኡ እየ ክዛረብ ደልየ እምበኣር። ኣብ ህይወት ብዙሕ ክገዝኡ እዮም ዝብል ቃል፣ እዚ ቃል እዚ እውን ኣብ ግሪክ ከይደ ርእየዮ፣ ባሲልዮ ዝብል ቃል፣ እዚ ምግዛእ ዝብል ቃል ባሲልዮ ዝብል እዩ። ኣብኡ ጽሒፈዮ ትርእይዎ ትህሉ ትኾኑ። እዚ ኸዓ ከም ንጉስ ክገዝኡ እዮም ዝብል እዩ። ንጉስ ክገዝእ ከሎ ብቓል እዩ ዝገዝእ። ሓደ መዓልቲ ኣብ መጽሓፍ ቅዱስና እንታይ ይብል መስለኩም? ሄሮዶስ ድማ እንታይ ኣውጁ? ኩሉ ሰብ ኣብቲ ዝተወልደሉ ዓዲ ስሙ ክጸሓፍ እንታይ ገበረ ብለና? ካብ ቄሳር ኣውጉስጦስ ዝወፀ ትእዛዝ እዩ፣ ተኣውጁ ማለት እዩ። ንጉስ ተኣውጁ፣ ጥንስቲ የለን። ማርያም ጥንስቲ ብጽሕቲ እያ ነይራ። መን ግን ይኣውጁ? ንጉስ። ቃል ወፂኡ። እምበኣር እዚ ኣብ ህይወት ብዙሕ ክገዝኡ እዮም ዝብል ቃል ከም ንጉስ ክገዝኡ እዮም ዝብል እዩ። ከም ንጉስ ክስልጥኑ እዮም ዝብል እዩ። ኣብ ልዕሊ ሓጢኣት ክንስልጥን ፍቓድ ኣምላኽ እዩ። ሓጢኣት ክገዝኣና ፍቓድ ኣምላኽ ኣይኮነን። ከምቲ ዝበልኩኹም ካብ ሓጢኣት እንመልቀሉ መገዲ ንክርስቶስ ለቢስናዮ ኢና። ክርስቶስ ምስ ለበስናዮ ደጊም ኢሉ መጽሓፍ ቅዱስ ሓጢኣት እንታይ ኣይገብረኩምን ይብለና? ኣይመልከኩምን እዩ። ንሕና ኢና ንሓጢኣት ንመልኮ። ንሕና ኢና ንሓጢኣት ንመልኮ። ንሕና ኢና ንሓጢኣት ንስዕሮ። ሓጢኣት ክመልከና ዘይሕጋዊ እዩ፣ ኢሌጋል። ንክርስቲያን ሓጢኣት ክመልኮ ርኢኹም፣ ንዓኻትኩም ሓጢኣት ኣይመልከኩምን ኢሉ። ስለዚ ካብ ሓይሊ ሓጢኣት፣ ካብ ሓይሊ ባርነት፣ ካብ ሓይሊ ሕልቅነትን ሰይጣንን ብምሉኡ ክወፃሉ። ምኽንያቱ ዲያብሎስ ኣትራክት ዝገብሮ ዝበልኩኹም ዝሽትት ዓሳ እዩ። ሓጢኣት እዩ። ስውር ሓጢኣት፣ ስውር ገለመለ፣ እዚ ኩሉ ብስውር ዝግበር ሓጢኣት ኣሎ ኮይኑ ብሕልሚ የሰንብደካ፣ ኣብ መገድኻ ይዓፅወካ፣ ነገርካ ይዓፁ፣ ነገርካ የባላሹ። ንምንታይ ይመስለኩም? ዝሽትት ዓሳ ኣሎ ጅባኻ። ነዚ ኩሉ መሰረት እትነቕለሉ ግን ኣብ ልዕሊ ሓጢኣት ክትገዝእ ትኽእል ኢኻ ማለት እዩ። ኢንፋክት ጎይታ ንቃየል እንታይ ኢልዎ? ንሓጢኣት ክትመልካ ይከኣል። ንዓና ግን ዝገርመኩም ኣብ ካኤል ሞት እዩ ዝሰርሕ። ሓጢኣት እዩ፣ ኣንቱ ያደግም ሓጢኣት ይገዝእ ነይሩ። ሓጢኣት ሲ ከም ንጉስ ኮይኑ እዩ ዝገዝእ። ሓጥኣን ብምልኦም ሓጢኣት ዝገብሩ ግበሩ ይብሎም። ጳውሎስ እንታይ ኢሉ? ሰናይ ክገብር ደሊ፣ ነገር ግን ኣብ ውሽጠይ ነቲ እከይ ምግባር ሕጊ ኮይኑ ረኺበዮ። ሕጊ እንታይ ማለት? በቃ እከይ እየ ዝገብር። ምክንያቱ ከም ንጉስ ኮይኑ ሓጢኣት ይገዝእ ኣሎ ደቂ ሰባት። ሕጂ ግን ኣነ ንስኻትኩምን ብወዱ ብየሱስ ክርስቶስ ምስ ኣመንና ኣባና ዘሎ ሕጊ ጸጋ እዩ። እዚ ድማ እንታይ ይመስለኩም? ከም ንጉስ ኮይኑ ጽድቂ ዘግዝእ፣ ኣብ ልዕሊ ሓጢኣት ዘሰልጥን መንፈስን ሓይልን ተቐቢልና ኢና ማለት እዩ። ቅዱሳን ኣሕዋተይ፣ እዞም ትርፊ ጸጋ ውህበትን ጽድቅን ዝተቐበሉ ኣብ ህይወት ብዙሕ ክገዝኡ እዮም ይብላሉ። ዕረፍቲ ከይገልኦም ምእንቲ ቃል የውፅኡ እሞ በኢየሱስ ስም ይሰልጥን፣ በኢየሱስ ስም ይስተኻኸል፣ በኢየሱስ ስም ብስልጣን የውፅዎ፣ ብርድኢት የውፅዎ። ትፈልጡ ኢኹም፣ ርድኢት እዩ ዘይብልና እምበር ሰይጣን ኣእጋሩ ኣእዳዉ ተታሒዙ ክሕረድ ዝተቐረበ ደርሆ እዩ። ንሕና ግን እቲ ዝተዋሃበና ስልጣን፣ እዚ ዝበልኩም ዓለም ብምሉኡ ዝሓዘ ስልጣን፣ ንዓለም ብምሉኡ ዓቒሩ ዘሎ ብቓሉ ወዲ ኣምላኽ የሱስ ክርስቶስ ንዕኡ ከም ዝለበስናዮ ስለ ዝዘንጋዕና ስልጣንና እውን ዘንጊዕናዮ። ዲያብሎስ የሰንብደና። ሎሚ ለይቲ እንድየ ሓሊመ፣ ሰንቢደ እንድየ፣ ጨኒቐ እንድየ፣ ቆልዓ እንድዩ ከምዚ ኮይኑ፣ ቆልዓ እንድዩ ባህሪሩ። ብኸምዚ እንዲ ኣጨኒቕኒ፣ መንፈስ እንዲ ወቒዕኒ፣ መንፈስ ክወቕዓካ ኣይክእልኒ፣ ንስኻ ውሉድ ኣምላኽ ኢኻ። እቲ ኣባና ዘሎ ደኣ ይወቕዖ። ደቂስና ከለና ኣክቹዋሊ ይወቕዖ። ደቂስና ከለና ኣባና ዘሎ መንፈስ ነቒሑ፣ መንፈስ ቅዱስ ዘለ ዘማልደልና፣ ክንድቅስ ከለና እኳ ንዋጋእ ኣሕዋተይ። የሱስ ክርስቶስ ጎይታ እዩ። ስልጣንና እንተፈሊጥናዮ፣ ዝሓለፈ እዋንሲ ሓደ ካብዞም ኢትዮጵያውያን ኣሎ ኔቢ፣ ነዞም ኣጋንንቲ ብካልቾ ድዩ ገለ ዝዘብጦም። ሕጂ ብካልቾ ኢሎሞ፣ ብካልቾ ኣይኮነን ንጋኒን፣ ንኻልእ ኸዓ ንበል እምበር ንጋኒን ደኣ። ንጋኒን ተረዲእዎ ኣሎ ማለት እኮ እዩ። ወንጌል እኮ ተረዲእዎ። እዚ ትርፊ ጸጋ፣ ትርፊ ሓይሊ፣ ዱናሚስ ዝኾነ ናይ እግዚኣብሔር ጸጋ ተረዲእዎ። ወላ ብካልቾ ድዩ ብጽፍዒት ክብሎ ይኽእል እዩ። የሱስ ጎይታ እዩ። ካልእ ኸዓ ተበሎ እምበር፣ እዚ ዝገርመኩም ኣጋንንቲ ስልጣንና ኢና ክንፈልጥ ዝግባኣና። ምጽቃጥ ኣየድልዮም፣ ኣብ ርእሲኦም ኮፍ ምባል ኣየድልዮም፣ ዓቕሎም ክነጽፈሎም ኣየድልዮም። የሱስ ጎይታ እዩ። ቃል እዩ ዘድልዮም። ንጉስ ካብ ንጉስ ከዓ ብርቱዕ ቃል ወፀ ኣንቢብኩም ዘለኹም። ቃል ንጉስ በርትዖ ይብለና። ዳዊት ዘውፅኦ በርትዕዎ፣ ምኽንያቱ ቃል ንጉስ ብርቱዕ እዩ። ተወፂኡ ይፍጸም ጥራይ እዩ። እዚ ዝበልኩኹም ከዓ ባሲልዮ ማለት ኣብ ህይወት ከም ነገስታት፣ ኣብ ልዕሊ ሕልቅነታት፣ ኣብ ልዕሊ ስልጣናት፣ ኣብ መናፍስቲ እከይ፣ ኣብ ልዕሊኦም ክንገዝኣሉ እንኽእል ንጉሳዊ ትእዛዝ ወፂኡ ኣሎ። ኣብ ልዕሌና ጥራይ ንፍለጦ። ብሞቱ ኣሚንና ኢና። ንወዲ ኣምላኽ የሱስ ክርስቶስ፣ ንክርስቶስ ተቐበልኩሞ ኩሉ ንምንታይ ኢሉ? ንክርስቶስ እንታይ ጌርኩሞ ብለና? ለበስኩሞ። ንሕና ኣይኮንናን እኮ። ከይንምካሕ ለቢስናዮ ደኣ እምበር። ንሕና ኣይንሓጽብ፣ ኣይንወቅዕ። እቲ ዝለበስናዮ ጎይታ ግን ይወቕዖን ይዝርሮን። የሱስ ጎይታ እዩ። እስከ ጣቕዑሉ እስከ ዝለበስናዮ ጎይታ ትምብሩኻት። እምበኣር በትርናን ሓይልናን ንጠቐመሉ። ናብራና ሕልኽልኽ ዘብል፣ መገድና ዝዓጹ፣ ዝኸትረና፣ ሓንሳብ ከምዚ እናገበረ ዘብለና ብምሉእ ኢሌጋል እዩ፣ ብዘይ ሕጊ እዩ፣ መሰል የብሉን። ኣብዚ ዓዲ ሲ ሓደ ሓደ ግዜ እንታይ ይብሉ? ኣብ ዓመት ሲ ጥቓ 20 ቢልዮን ዝኸውን ፓውንድ፣ 20 ገለን ፓውንድ ቢልዮን ናብ መንግስቲ ይምለስ ናይ ህዝቢ ገንዘብ። ሰኣን ድወስዶ። ሕጂ ኣብ ሬድዮ እንድሕር ሰምዑ ኮይንኩም በጃኻትኩም ኣፕላይ ግበሩ። ምኽንያቱ 20 ቢልዮን ዝኸውን ሰብ ኣይፈልጥ ናቱ ምዃኑ ከይፈለጠስ ኣብ ገዝኡ ኣብ ዕዳ ኣብ ሽግር ገለ እኳ እዩ ዝነብር ዘሎ። ናቱ ክነሱሲ ድወስዶ ተሳኢኑስ ናብ መንግስቲ ይምለስ። እንታይ ስለ ዝኾነ? ፍልጠት። ከመይ ገይሩ ኣፕላይ ከም ዝገብር ይምልከቶ ድዩ ኣይምልከቶን ኣይፈልጥን እዩ። ቅዱሳን፣ ናይ ምድሓንና ሚስጢር ተፈሊጥናዮ፣ እቲ ማእለያ ዘይብሉ ሓይሊ ኣባና ዘሎ ጸጋ እንተፈሊጥናዮ፣ እቲ ብክርስቶስ የሱስ ዝተገብረልና ማእለያ ዘይብሉ ውህበት ተረዲእናዮ፣ እቲ ስልጣኑ፣ እቲ ብቕዓቱ፣ እቲ ሓይሉ ተረዲእናዮ፣ ዲያብሎስ ኣሰንቢድኒ፣ መገደይ ዓጽዩኒ። ሙሴ ከምኡ ኢሉ መገዲ ተዓጽ ጸኒሕዎ። ስለምንታይ ንዓይ ተጉረምርመለይ ኢሉ። ኣብ ኢድካ እንታይ ኣሎ ኢሉ? በትሪ። ኣብ ኢድካ በትሪ ኣሎ። ኣብ ኢድካ በትሪ ኣሎ። የሱስ ጎይታ እዩ። ኣብ ኢድካ በትሪ ኣሎ። ስለምንታይ ኣብ ኢድካ በትሪ ኣሎ ሓወይ ሓፍተይ? ክነጉረምርም ከለና ረኣይዎ፣ ኣብ ኢድና በትሪ እናሃለዎ ንኹሉ ከነንበርክኸሉ ንኽእል። ዘጨንቐና፣ ዝሓልፍ፣ ዘሰንብደና ብምሉእ ጸጥ ከነብለሉ ንኽእል። በትሪ ኣሎ ኣብ ኢድካ። ስሙ ኸዓ የሱስ ይበሃል። ስሙ ኸዓ የሱስ ይበሃል። ኣብ ግብሪ ሃዋርያት 10:38 ከምዚ ይብለና ማለት ኢሉ ብዛዕባ የሱስ ክርስቶስ ክዛረብ ከሎ፣ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ረኣይዎ። ዱናሚስ ስለ ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነተን ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም ኢሉ። ርኢኹም? ዲያብሎስ ዘምጽኦ ሕማማት ኣሎ ማለት እዩ። ምዕጻው ኣሎ፣ ደገ ይዓጹ፣ ነገራት የበላሹ። ዲያብሎስ ኩሉ ከርመኩም ብስጋ ከይመስለኩም፣ ዲያብሎስ ዘምጽኦ ሕማማት ኣሎ። እዚ ኩሉ መጽሓፍ ቅዱስና ነቶም ዲያብሎስ ዝሰዓሮም እንታይ ገይርዎም? ንዕኦም ኣውጽእዎም ኣይበለን፣ ኣሕውይዎም። ዲያብሎስ ዘኣባላሸዎ፣ ዲያብሎስ ዝዓጽዎ፣ ዲያብሎስ ናብራና ኾነ፣ ህይወትና ኾነ፣ ኣካይዳና ኾነ፣ ድቃስና ኾነ፣ ሓዳርና ኾነ፣ ቴስትለስ ዝገብሮ ዲያብሎስ ዝበሃል ኣሎ። ኣብ ልዕሊኡ ክንገዝኣሉ እንኽእል ግን ዘንጊ ሓፂን ኣለና። ከምቲ ዝበልኩኹም ዲያብሎስ ኣትራክት ዝገብሮ ሕቡእ ስውር ሓጢኣት እዩ። ኣብ ጁባኻ ወላ እትዎ፣ ኣብ ጁባኻ ዘሎ ዓሳ ሰብ ከይሪኦ ክእል እዩ። ድሙ ግን ክሽትቶ እያ፣ ወይ ከልቢ ክሽትቶ እዩ። ኣኻልብ ደድሕሬኻ ክመፁ እዮም። ንዓኻ ኣይኮኑን ደልዮም፣ ኣብ ጁባኻ ዘሎ ዓሳ ንዑፃዮ። ንዑ ከተውፃሉ ትኽእል ድማ ጸጋ ኣምላኽ ተገሊጹ ኣሎ። እዚ ጸጋ እዚ ኣይትግበር ዝብለካ ዘይኮነሲ ዘንሳፍፈካ፣ ልዕሊኡ ዘንብረካ ማለት እዩ። ካብኡ ምስ ኣውፃእካ ኣብ ልዕሊ ሕልቅነታትን ስልጣናትን ብስልጣን ብቓል ትገዝእ። ሪኹም፣ ከም ንጉስ ትገዝእ፣ ብሓይሊ ትገዝእ፣ ብስልጣን ትገዝእ። ክትፈልጦ ግን ኣለካ፣ ስልጣን ኣለካ። ኣብ ገዛኻ ዘሎ ነገር ሰላም ከተምጽእ ስልጣን ኣለካ፣ ስልጣን ኣለኪ። ናይ ናብራኻ ነገር ስልጣን ኣለካ። ናይ ኩሉ ኣብ ደቅኻ ስልጣን ኣለካ። ኣብ ኣገልግሎትካ ስልጣን ኣለካ። ስልጣንካ ግን ተጠቐመሉ። ከይተጠቐምናሉ ይምለስ ከይህሉ። ናብ እግዚኣብሔር ኣቦ ጎይታ ናባና ዝለኣኾሲ ሰኣን ድጠልቦ ይምለስ ከይህሉ ንሰማያት ገጹ። ንሕና ክነሱሲ ኣብ ምድሪ በበጺሑ ኣታ ይወስድዎን እዮም። ጎይታ ኸዓ ብቓሉን ብመንፈሱን ገይሩ ከምዚ እዚ መንግስቲ ድብሎ ኣታ ናትኩም እዩ ይብለና ኣሎ። ሎማዓንቲ ውሰድዎ፣ ኣፕላይ ግበርዎ፣ ተጠቐምሉ። ወንጌል ሓይሊ ኣምላኽ ንምድሓን እዩ። ሶተርዮ ዝኾነ ህይወት ክነሕልፍ ምእንቲ ናይ እግዚኣብሔር ናይ ስልጣን ሓይሊ እዩ። ናይ እግዚኣብሔር ተኣምራታዊ ሓይሊ እዩ። ናይ እግዚኣብሔር ተኣምራታዊ ሓይሊ ይልውጠና፣ ካልእ ሰብ ይገብረና፣ ባህርና ይልውጦ፣ ኣዘራርባና ይልውጦ፣ ናብራና ይልውጦ፣ ኩሉ እንትናና ዘጥዕሞ ወንጌል ይበሃል ኣሕዋተይ። ስለዚ ድማ ኢና እንታይ ኢሉ ጳውሎስ? ብወንጌል እዚ ሒዝካ ዶ ሕፈር እዩ? እዚ ሒዝካ ዶ ሕፈር እዩ? እዚ ሒዝካ ዶ ሕፈር እዩ? ቅዱሳን ኣሕዋተይ፣ ሎሚ እምበኣር ህይወትኩም ዝዝርግ ዘሎ፣ ናይ ናብራኹም ጣዕሚ ዘበላሹ ዘሎ፣ ድቃስኩም ጥዑም ከይከውን ዘበላሹ ዘሎ፣ ዕረፍትኹም ዝዝርግ ዘሎ ብዘይ ሕጊ እዩ። መሰል ዘይብሉ ከሎ እዩ። ካብ በቤትኩም ካብ ናብራኹም ከተሳጉግዎ ሓፂን ዝኾነ ዘንጊ ተዋሂብኩም ኣሎ። እዚ ዘንጊ እዚ ኣይዕፀፍ ኣይስበር። ስሙ ዘለዓለማዊ፣ ንጉስ ነገስታት፣ ጎይታ ጎይቶት፣ ኣምላኽ ኣማልኽቲ፣ ኣይመውት፣ ኣይሰዓር፣ ኣይልወጥ፣ እናበርሀ ዝነብር የሱስ በዓል ናዝሬት ይበሃል። ንስሙ እስከ እልል በልሉ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ ክንጽሊ ኢና። ክብሪ ንኣምላኽ ይኹን። እስከ ንክርስቶስ ልበስዎ እምበኣር ሕጂ። እስኪ ዘይከኣል ይከኣል እዩ። ንዓኻ ዝሰኣነካ ነገር የልቦን። ነቲ ዝኣምን ኩሉ ይከኣል እዩ። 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 ገለ እኳ ዝሰኣነካ የልቦን። ነቲ ዝኣምን ኩሉ ይከኣል እዩ። ይኣምን እየ እሞ ይኽእል እየ በሉ እስከ። ኣመንኩ ስለዚ ድማ ተዛረብኩ በልዎ እስከ። እስኪ ተዛረብኩ እምበኣር በልዎ። ወንጌል ሓይሊ ኣምላኽ እዩ። ዱናሚስ ተኣምራታዊ ሓይሊ እዩ ዝብለኩም ዘለኹ። ስጋዊ ሓይሊ ይበልኩኹምን፣ ናይ ሰብ ጉልበት ኣይበልኩኹምን። ናይ የሱስ ክርስቶስ ወዲ ሰብ ድማ ካብ ሰማያት ብግርማን ብሓይልን ክመጽእ ከሎ ክትርእይዎ ኢኹም። እዚ ሓይሊ እዚ እምበኣር ኣሕዋተይ፣ ተኣምራታዊ ሓይሊ ኣሕዋተይ፣ ማህፀናት ክኸፍት ዝኽእል ሓይሊ፣ ሕማም ክፍውስ ዝኽእል ሓይሊ፣ ሓዳር ክፍውስ ዝኽእል ሓይሊ፣ ንሕማም ክፍውስ ዝኽእል ሓይሊ፣ ጉልበት ዘጥዒ ሓይሊ፣ ናብራ ጥዑም ዝገብር ሓይሊ፣ ንእራባት ዘውልድ ሓይሊ ኣሕዋተይ። ሃሌሉያ። እስከ ፍለጥዎ እምበኣር ኣሕዋተይ። ይኽእል እየ ኩሉ በልዎ እስከ ብጎይታ። ኣነ ኣይኮንኩን ዝነብር ዘለኹ፣ ንሱ እዩ ኣባይ ዝነብር ዘሎ በልዎ እስከ። ንሱ እዩ ኣባይ ዝነብር ዘለዎ እስከ። ኩሉ ቀሊል እዩ በልዎ እስከ። ኩሉ ቀሊል እዩ። ይኽእላ እየ እስከ በልዎ። እኽእላ እየ። ንሳቶም እንጌራና እዮም እሞ ኣጸቢቕና ንኽእላ ኢና። እቲ ዘጽልለሎም ካብኣቶም ርሒቑ እዩ በልዎ እስከ። ንሱ ግና ምሳና እዩ። ንሱ ግና ለቢስናዮ ኣለና ኣሕዋተይ። ከም ንእስራኤላውያን ብደገ እውን ኣይኮነን፣ ንዕኡ ለቢስናዮ ኣለና። ለቢስናዮ ኣለና። መንፈስ ቅዱስ እቲ ብሩኽ ለቢስናዮ ኣለና። ኣእዳውኩም እስከ ዘርግሑ እስከ፣ ልበስዎ እስከ፣ ልበስዎ። እለብሰካ ኣለኹ እስከ በልዎ። ልበስዎ እስከ፣ እለብሰካ ኣለኹ እስከ በልዎ። ብሓይለይ ዝጸዓርክዎ ይኣክል በልዎ እስከ። ድሕሪ ደጊም ግን ብኣኻ ይኹን እየ። መንፈስ ቅዱስ ልበስዎ እስከ። ልበስዎ። ብሓይለይ ዘገልገልኩኻ ይኣክል በልዎ። ብሓይለይ ዝዘመርክዎ ይኣክል በልዎ። ብሓይለይ ዝጎየኽዎ ይኣክል በልዎ። ብሓይለይ ዝተዋጋእክዎ ይኣክል በልዎ። ልበስዎ። ሃሌሉያ። Yes, Lord. Yes, yes, yes. ተባረኽ። ልበስዎ እስከ፣ ልበስዎ፣ ልበስዎ፣ ልበስዎ። ወንጌል ሓይሊ ኣምላኽ እዩ ኣሕዋተይ። ሓይሊ ኣምላኽ ንምድሓን እዩ። ሓይሊ ኣምላኽ ንምድሓን እዩ። ክንገዝኣሉ ንኽእል ሓይሊ እዩ ኣሕዋተይ። ክንስልጥነሉ ንኽእል ሓይሊ እዩ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ልበስዎ እስከ። እኹል እየ እስከ በልዎ እስከ። ሎማዓንቲ ዝሳየደኩም እስከ ተዋግእዎ እስከ። ሕጂ እነለኹ ለቢሰ ክመጻካ እየ በልዎ እስከ። ደድከመኩም፣ ኣይሕለፍን እዩ ዝበለኩም፣ ፍጹም ተስፋ ዝቆረጽኩምሉ የሱስ ክርስቶስ ይኽእሎ እዩ። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። እቲ ንዓኻ ዘይከኣለካ ንየሱስ ይከኣሎ እዩ። እቲ ንዓኺ ዝጸበኪ ንየሱስ ይከኣሎ እዩ። ኣምላኽና ብርቱዕ እዩ ኣሕዋተይ። ገለ እኳ ዝሰኣኖ ነገር የልቦን። ንዝኣምን ኩሉ ይከኣል። ዓንተ ወይ ንዝምር ኔርና። ንዝኣምን፣ ንዝኣምን ኩሉ ይከኣል። ንዝኣምን ኩሉ ይከኣል። ንዝኣምን ኩሉ ይከኣል። ልበስዎ እስከ ኣሕዋተይ። ሎማዓንቲ ምናልባት ንየሱስ ክርስቶስ ጽቡቅ ጌርኩም ዘይፈለጥኩሞ እንተ ደኣ ኣለኹም ኮንኩም፣ ካብ ሰለስተ ዓይነት ሞት ክተምልጡሉ ትኽእሉ። ብፍላይ ስጋዊ ሞት እኳ ጸገም የብሉን፣ ነገር ግን መንፈሳዊ ሞትን ነፍሳዊ ሞትን ክተምልጡሉ ትኽእሉ መገዲ ኣለዎ እሞ፣ ኣእዳውኩም ተሪኢኹምኒ ክጽሊ ፍቓደኛ እየ። ምናልባት ተለኹም ኣብ ማእኸልና፣ ምናልባት ጎይታ ዘይፈለጥኩም ተለኹም ኮንኩም፣ ምናልባት ኩላህና ኣመንቲ ኮይንና ግን ክብሪ ንኣምላኽ ይኹን። እዚ ነገር እዚ ናብራኹም ግበሮ ኣሕዋተይ፣ ናብራና ንግበሮ። ኣብ ኩሉ መነገድናን ናብራናን ንየሱስ ንልበሶ። ሃሌሉያ፣ ሃሌሉያ። እዚ ዘይከኣል እዩ ኦሮማይ፣ ዝተባህለ ዘይስገር ዓቢ ቀላይ። ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ኩሉ ቀሊል እዩ ኣሕዋተይ። ነገር ኩሉ ኣብ ቅድሜ፣ ብእምነት ከውረስዎ። እዚ ዘይከኣል ኦሮማይ፣ ዝተባህለ ዘይስገር ዓቢ ቀላይ። ኣነ ግና፣ ኣነ ብክርስቶስ ሰጊረዮ ኣምላኸይሲ እንታይ ኩሉ ቢዱ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ እስከ ብጣቕዒት ከዓ ኣብ ኢዱ እዩ፣ ኩሉ ቢዱ። እዚ ዘይከኣል ኦሮማይ፣ ዝተባህለ ዘይስገር ዓቢ ቀላይ። ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ቢዱ ኣብ ኢዱ እዩ፣ ኩሉ ኣብ ኢዱ፣ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ ኣብ ኢዱ። እንታይ ይሳነካ ድዩ እግዚኣብሔር፣ እንታይ ይሳነካ ድዩ እግዚኣብሔር፣ እንታይ ይሳነካ ድዩ እግዚኣብሔር፣ እንታይ ይሳነካ ድዩ? ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ። ሃሌሉያ። ሃሌሉያ። ቀሊል እዩ ኣሕዋተይ፣ ቀሊል እዩ፣ ቀሊል እዩ። ፍኹስ ኢልና ኢና ንወፅእ። ቀሊል እዩ። ካብቲ ኣብ መስቀል ዝሞተ የሱስ ዝተላዕለ ቀሊል እዩ ኣሕዋተይ፣ ቀሊል እዩ፣ ቀሊል እዩ። እዚ ኸዓ ንእግዚኣብሔር ቀሊል እዩ እሞ፣ ጉድጓድ ኣብ ልዕሊ ጉድጓድ ኳዓቱ፣ ማይ ከዓ ክመልእ እዩ። ሎሚ እስኪ ጎዳጉድና ንኳዓቶ እሞ የሱስ ክመልኦ እዩ። እግዚኣብሔር ኣቦ ክመልኦ እዩ። ብወዱ ብየሱስ ክርስቶስ ክመልኦ እዩ። እቲ ከቢድ ዝመስል ኣብ ቅድሚ ኣምላኽ ቀሊል እዩ። ሃሌሉያ።